بتو لفاش قابي وحبا تصور ودك الجلاب عباير تريا أساد حفن لكم سلماي ستيا أبايكا وبعلق بلا الدليا تصور ودك الجلاب عباير تريا أساد حفن لكم سلماي ستيا أبايكا وبعلق بلا الدليا تاريخنا حروتي كون وقرر لا أمورودي مقطنهم كمسل أولادي سرر لا يمن جبر أجلاكي عبي ونموش لتبادر من الحلمو زي ما حلمهم يتفسر شنو بحفن اللي تقنوم بأسر ريتريا شاماتا اتقلبنا لتلم حادق واسر فارس انت وفارس عود التابعكم سلام تخطاتلتنا إذا channel كما يتخونوا تبوكت كونونا ووترو تمنيتنان بحقنانيو فقرة حقرنا قاتلونا قبلتنهم وتقورت أبزي نايلومي تحستو سفح زخونة انتنا يكلونا بعالم درجة بزوبانا درجة أكبابينا درجة زنك أساقزلو كل نقر كانت تحاوزو كن فتنينا أبا قداس مدرخ بس هنا كم زلنا ما نمزي سعوتاي مثلا بفلاي كمير تراوي كوينكا كتريو خلقا أبن نبرلو زلنا عالم عربا وعالم تنبرت اللغة زلو كنتات كساكن ديك أيرا لو كتريخا أبزو بانا دما كتتسلوا بزلا علي زر أيلو زلو زينا زلنا سلازي لايك مكبار سبورت مكبار سامو دا تم كتتال دما بخبر نعدمكم سلو تدخلوا تقبروا لنا دقف دما بلبنا مزقن let's start بعالم درجة هنجمرينا let's go. US President Trump has announced he's imposing tariffs on the U.S. three largest trading partners, Canada, Mexico, and China, as soon as Saturday. The White House says it will implement a 25% tax on imports from Canada and Mexico and a 10% tax on goods from China. Trump has also threatened the EU with similar measures, but has offered Donald Trump تحديديو زربايو أبقافيو قلمل زبلو زحسباتي خاتسمع No, Donald Trump is that serious. أبز حجي زلو دونالد ترامب نايكل تشان عصرت شدشان عصرت شوعتن دونالد ترامب عبد في اللي زلو دونالد ترامب زقبرو زبلو كم زقبر إزي حجين الرياضة لنا ترى هي وبنتها سلامتايكم بلا له أمريكا مستوم عند مشاركتها قربابتها سقوم تنخطوا سد حرديت بالهاجر مخانا نرلنا بكندا مكسيكو كم دماني تشاينا تعريف هاريم اللو مالو كاب إلى تحدي ورح فلته تلتشان سرعان همشان جميرو زيد ما بفلاي كندا كله تدليو غيرنا الكالنا ويون أمالينا لنا نابوليوم زقبر وزلوزي and this means نيروبا bluffing you Europa خقبرو يكل يزبلو زلو Europa now they know for sure Europa كساب حجي ما يبقى يقبرو نخون تزبلو زلو يبلو نيرم تقبر كم زخل درار إيوه مالا كاب كندا زو قربا نقر يالنا أمريكا كندا أمريكانز حدا هاجر ممكن تبلم تخلي خاطر زلهم شركنات كم زبالي لنا بزمان دونالد ترامب إن كان هبانيو إن كان هبان أبتان السوز داري هذه سامعت وين كلمة ترى سقوم تزوسد مرحم مخانينا نرجع لنا لكن يا عمت معزنات الله كانت عن شركنات الله كان سقدسو أزل له سبعة يكونن هجي إذا سقوم توسد وزلو أتذكر كفالنا تجنا بزيا تردعكم زلوا بزو سبكا زم عربا ميديا كتابيا يزفتن زلوا دونالد ترامب بزوع جزء استزارة بلو بزعبة تشاينا نتشاينا تعرف 100 كهر ماي قلب نيرو 10% نتشاينا هاري مزلو بنصارو نمكسيكو نكندا انك 10% 15% تعرف هاري موم زلو زي نسمع اوروبا تايص بهم كم زلو بفلاي ني اوروبا يخاز غداي زي كاسز خليز بال زلو كندا والملسيبا ملو برايم مينستر ناي كندا مجمريا تبعي ملسيبا والله no clear timeline. Trump had pledged the measure to boost local manufacturing in the U.S. and to pressure its neighbors to do more to stop the flow of migrants and illicit drugs into the country. Now, both Canada and Mexico have said they're ready to retaliate, but analysts say the U.S. tax will likely deal a heavy blow to Mexico, Latin America. So, انتهينا نبدا لنا مجمريا دونالد ترامب قبل ملسن كب صقم زي بلو مراحي مخان ويون نزبلو انت زي غير قالو شلال يلو زحلف مراحي كم زي كونه قد حجو انت رايني يروح حجي سيريس لزر زلو قدايو نا حجي فليزا بلو زلو ناي دونالد ترامب كايدا نتو مشارقتو سلازهرم زلو مجمريا كما تصخلو انت هيم صبي وني رم اوروبا ني بوتين كهرم ني تشاينا ناب تشاينا ولا زخوني يقصقمتي ناب تشاينا ناب راشا ناب ايران ناب كالوت هاجرات ايرترا كم زين دسالن هاجرات ناب اني خو قبر صبي وني رم مشارقتينا سلازلو نو
ዶናልድ ትራምፕ መጀመርያ ስጉምትናቱ በቶም ንዑ ቀንዲ ይምዝምዙን ለው ኢሉ ዝኣምነሎም እዩ ኣሜሪካ ትምዝመዝ ኣላ ዝብል እምነት ስለ ዘሎ ዝምዝምዝዎ ዘለው ድማቶም ፀላእቱ ከም ዘይኮነ ይፈልጥ እዩ እንታይ ዳ እቶም ኣብ ጥቁ ዘለው እሱ ዝሕግዞም ቀዳመይቲ ስጉምትናቱ እንታይ ነይራ ቀዳማይ ምዝመዛ ናይ ኣሜሪካ በይጠጠው ክብል ዘሎ ኢሉ ፎሬን ኤድ ናይ ወፃኢ ሓገዝ ብምሉእ ጠጠው ከነብሎ ኣለና ኢሉ ንሕና ንሕግዘሉ ግዜ የለናን ኢሉ ሃገርና ልዕሊ ማንም ዕዳ ኣለዋ ቁጠባና ድማ ኣብ ፅቡቅ ደረጃ የለን ስለዚ መጀመርያ ነፍስና ክንዓልት ክንክል ኣለና ነዚ ንክንፈልጥ ኮይና ድማ መጀመርያ ኩሉ ተሓገዝ ንዘገዝ ከይ ዘሎ ፎሬን ኤድ ጠጠው ኣቢሎ ንቴስዓ መዓልቲ ሽዑ ከነ Trump says he will impose tariffs on goods entering the United States from Mexico, Canada, China and the EU. These import taxes will create revenue for the US government, whilst also giving locally produced goods a price advantage over imports. Trump says that tariffs will balance out trading imbalances with these countries, be a boon to US. ሕጂ እንታይ ዝብል ዘሎ ዶናልድ ትራምፕ ምክንያት ዝተጠቀመሉን እቲ ቀንዲ ምክንያትን ፈላልዩ ዘቕርቦ ዘሎ ቀዳማይ ምክንያት ተጠቀመሉ ኣብ ዓድና ድራግ ሓሽሽ ይኣትወልና ስለ ዘሎን ዘይሕጋውያን ስደተኛታት ብሜክሲኮን ብካናዳን ይኣትውና ስለ ዘለው ይድብል ሓደ ምክንያት ንቻይና ድማ ምስ ዝሓወሳ እቲ ፌንተኖል ዝብልዎ ካብ ቻይና ዝብገስ ብሜክሲኮን ካናዳን ገይሩ ድማ ይኣትሎ እዩ ዝብል ዘሎ ነዚ ስለትተሓባበሩ ዘለኹም ኢሉ ግን ቀፂሉ ድማ እንታይ ይብላ ኣሎ ንድሕሪ ታሪፍ ጌርና ሜክሲኮን ካናዳን እቶም ካምፓኒታት ናብ ኣሜሪካ መፅኦም ነቲ ፋብሪካታት ናቶም ንኣሜሪካ ከምፁ እዮም ስለዚ ኣብ ኣሜሪካ ይተቐንዲ ነገር ክፈርዝ ይኽእል ስለዚ እቲ ማኒፋክቸሪንግ ኬፓቢሊቲ ናትና ክሕይል ይኽእል ይብላ ኣሎ ስለዚ እቲ ዕላማ ወላ እኳ ምክንያቱ ኣብዚ ናይ ካናዳ እንታይ መልሲ ሂቦ ነይሩ ስምዑ ካናዳ እውን ክምልስ ኢና ኢሎም ኣለዉ Critical moment. As President Trump stated yesterday, he is still committed to placing tariffs on Canada starting as early as tomorrow, possibly. Now, we don't know precisely what that could look like, but I do know two things. First, if the president does choose to implement any tariffs against Canada, we're ready with a response. A purposeful, forceful, but reasonable, immediate response. So Prime Minister ናይ ካናዳ ሓደ ካብቶም ብዙሕ ግዜ ሓያል መርሕነት ኣለዋ ዘለዋ ሃገር ኣይኮነትን እናተባህለ ተኸሰስ ኣብዚ እዋን እዚ ድማ ኣብ ተጠላቂዩ ዘሎ መራሒ ናይ ካናዳ እዩ ንመጀመርያ ግን ሓያል ዝኾነ መልሲ ሂቦ ኣሎ ንፑቲን ማለት ንዶናልድ ትራምፕ እንድሕር ጌርካዮ ልክዕ ምስትናትካ ዝምጥን ግብረ መልሲ ክንህብ ድልዋት ምዃንና ይብሎ ኣሎ እዚ እንድሕሪ ታሪፍ እንታይ ዓይነት ክወስድ ምዃኑ ይፈለጥና ኣለና እንተወሲዱ ግን ልክዕ ማዕረ ማዕርዩ ማዕቆኑ ዝኾነ ግብረ መልሲ ክንህብ ምዃንና ክንህብ ድልዋት ኢና እዩ ዝብሎ ዘሎ ኣብዚያ ግን ሓንቲ ነገር ኣነፃፂሩ ዝምልስ ዘሎ እሱ It's not what we want, but if he moves forward, we will also act. Our government has responded to what the president is focused on and what is motivating him to consider applying tariffs as early as tomorrow, the flow of fentanyl and illegal crossings into the United States. Now, let me reiterate it. Our border is safe and secure, and less than 1% of fentanyl and illegal crossings into the United States come from Canada. We're committed to keeping እንታይ ዝብሎ ዘሎ ንሕና ምስ ኣሜሪካ ኣብ ከምዚ ዓይነት ናይ ታሪፍ ውድድር ክንኣቱ ድልዋት ኣይኮንና ንብላ ኣሎ ንካናዳ እዚ ጉዳይ እዚ ሓደገኛ እዩ ምክንያቱ ቁጠባ ናይ ካናዳ እዚ ከየጋጠሞ ከሎ ዓብ ሽግር ኣጋጢሞ ዘሎ ኣብ ትሕቲ መርሕነት ናይ ትሩዶ ቁጠባ ናይ ካናዳ ብጣዕሚ ሕማቕ ዘሎ ካብ ሕማቕ ናብ ዝበኣሰ ክኸይድ ስለ ዝኽእል ድማ ካብ ናይ ኣሜሪካ ፅቡቅ እዩ ዘሎ ቁጠቡ ብተዛማዲ ሓይሊ እየ ዝብለኩም ተዛማዲ ካብ ምዕራባዊ ዓለም ዝበለፀ ቁጠባ ናይ ኣሜሪካ እዩ ዘሎ ስለዚ ዶናልድ ትራምፕ ከምኡ ክብል ሓይሊ ኣለዎ እዩ ካናዳ ግን ሕማቅ ከም ዘሎ ትቁጠባ እዚ እንተተወሲኾ ናብ ዝበኣሰ ክኸይድ እዩ ሕጂ እንታይ ዝብል ዘሎ ንሕና ዶብና ውሑስ ጌርና ኣለና ኢና እቲ ኣብ ልዕልና ዝግበር ዘሎ ክሲ ንኣብነት ናይቲ ፌንተኖል ዝበሃል ሓሽሽ ከምዚ ዝውሰድ ሓደገኛ ከባቢ ኣማይተ ሸሓት ኣሜሪካውያን በዚ ድራግ እዚ ከም ዝሞቱ ዝንገር ንሱ ብናትና ዶብ ካብቲ ኣብ ኣሜሪካ ዝጥቀምሉ ዘለዉ 1% እዩ ዝኸውን እዩ ዝብል ዘሎ ስለዚ ኩሉ ዝከኣለና ጌርና ዶብና ንቆፃፀር ኣለና ኢና ስለምንታይ ኣሜሪካ ከምዚ ደረጃ ትኸይድ ኣላ ስለዚ ካናዳ ኮኦፕሬት ክትገብር ንዶባ ክትቆፃፀርን እቲ ዝውሃባ ዘሎ ቅድመ ኩነት ገለ ንኸተማልኦ ድልውነት ከም ዘለዋ ትነግር ኣላ ግን ዶናልድ ትራምፕ ሂዝ ኖት ብሊንኪንግ ማለት ኣነ ድልውነት ኣለኒ ክዋሳእ ነቲ ዘሎ ፀገም ክፈትሕ እናበለ ከሎ እዩ ታሪፍ ዝህቦ ዘሎ እዚ ኸ እንታይ ዘርእየካ ታሪፍ ንክብ ኣብ ሓንጎል ወዲእዎ ከም ዘሎ እዩ ስለዚ ዶናልድ ትራምፕ ፕሌስ እቲ ንሱ ዝፃወተሉ ገይም ካብቲ ናይ ካልኦት ቅድሚ ሕጂ ዝነበሩ ፕሬዚደንታት ናይ ኣሜሪካ ፍልይ ዝበለ እዩ ናይ ዶናልድ ትራምፕ ስጋት ድማ ነተን ፀላእቱ ይኮነን ቀንዲ ስጋት ዳትስ ዋይ ድማ መብዛሕቶም ኤርትራ ድዩ ኢራን ድዩ ቻይና ድዩ መብዛሕቶም ዶናልድ ትራምፕ መምፁ ፅቡቅ ተሰምዖም ዶናልድ ትራምፕ
ከምቶም ናይ ካልኦት ብዶግማ ብአይዲዮሎጂ ሰኺሮም ኩሉ ነገር ኣብ ኣሜሪካ ዘጋጥም ዘሎ ፀገም ነቶም ፀላእቶም ጥራይ ክሓርቡ ዝጥቀምሉ ወላ ምስ ፀላእቶም ርክብ ዘይብሉ ክነሱ ከምኡ ይኮነን ዶናልድ ትራምፕ መን እዩ ዝሰርቀኒ መን እዩ ዝምዝምዘኒ ንዑ እየ ክሓርም ዝደሊ ዝብል ኤርትራ ንኣሜሪካ ትምዝምዛን እያ ብዝኾነ ይኹን መንገዲ ተርጂኹምሎም ስለዚ ናብ ኤርትራ መፂኻ እገዳ ትገብረሉ ምክንያት የለን ወይ እውን ናብ ካልእ ዝያዳ ንመን ኢኻ ክትሃርም ዘለካ ድሕሪ ናይ ንግዲ ደፈሲት ኣለካ ኮይኑ ምስ መን ትነግድ ኣለኻ ኣበይ ዘሎ ትጋብ ቻይና ሕጂ ብዙሕ ሰርፕላስ እዩ ዘለዎኒ ቻይና ክገብር እዩ ዝግብኦ ነይሩ ግን ካብ ቻይና ድማ ይፈርሕ ኣሎ ምክንያቱ ኩለንተን ካምፓኒታት ናቱ እውን ክጉዳኣ ስለ ዝኽእላ ኣገዳሲ ቴክኖሎጂ ካብ ቻይና ስለ ዝመፅእ ቻይና ድማ ልክዕ ከምቲ ናቱ እንተሃሪሞ እሞ ቁጠባ ናይ ኣሜሪካ ሓደጋ ክወድቅ ክእል እዩ ዝቕባበት ኢንፍሌሽን ዝበሃል ክመፅእ ክእል እዩ እዚአን ክልተ ሃሪሞዎን ዘሎ ግን የዋፅኣኒ እዩ ስለ ዝበለ እዩ ዝገብሮ ዘሎ እዚ ሓደ ክፋል ናይቲ እንሪኦ ዘለና መድረክ ናይቲ ውድድር ኢና ንርኢ ዘለና ስለዚ ዶናልድ ትራምፕ ነቲ ምዕራባዊ ዓለም ዓብ ስጋት ክፈጥር ዝኽእል መራሒ ምዃኑ ተራእዩሉ ሓደ ኣብዚኣ ሓንቲ ነገር ክበኩም ደልየ ኣለኹ ኣሜሪካ ኣብዚ ዘበነ ዶናልድ ትራምፕ ሓደ ነገር ርኡይ እናኾነ ይመፅእ ኣሎ እዛ ቪድዮ እዚኣ ቀንዲ ኣገዳሲት እያ እዚ ሕጂ ሸር ዝገብራ ዘለኹ ምስ ናይ ዓድና ድማ ልዑል ምትሓሓዝ ዘለዋ እያ ለትስ a tricky time to be Secretary of State, especially as a Republican, because you look at the Republican Party and it's fractured internally about where we should be on foreign policy. It's not like during the Bush years where it was, we were much more neo-conny on the right. And now there's a real division within the right, within MAGA even, on what should we do about Ukraine. Most of the party, I think, wants nothing to do with that anymore. What kind of saber rattling should we be doing about Iran? There's a large strain that believes none. We should be focused on China and we should stop demonizing Iran and Russia and keep our eye on our biggest threat. I know you think they're our biggest threat as well. እዚኣ ኣገዳሲት ሕቶያት ሓቶ ዘላ ናይ ብሓቂ ነዚ እዋን እዚ ድማ ካብ ሓቂ እንድሕር ኮይኑ ዝዛረብ ዘሎ ከም ፖለቲከኛ እኳ ክንደይ ናይ ሓቂ ከይከውን ግን ልዑል ኣገዳስነት ዘለዎ እዩ እዚ ግን ንክሕሱ ዘገዲዶ ምክንያት እውን ይብሉን ሓደ እንታይ ትብለላ ኣሜሪካ ኣብ ፍልይ ዝበለ መድረክ እያ ዘላ ኢላቶ ከም ናይ ሪፐብሊካን ፓርቲ ኮይንካ ሚኒስትር ጉዳያት ወፃኢ ናይ ኣሜሪካ ክትከውን ድማ እቲ ትሪኪ ማለት ናይ ብሓቂ ከቢድ ዝኾነ ግዜ ኢኻ ሚኒስትር ጉዳያት ወፃኢ ትኸውን ዘለካ ኢላቶ ምክንያቱ እቲ ቀደም ንሕና ሪፐብሊካን ብምንታይ ኢና ንፍለጥ ኢላቶ ኒዮካንስ ንሕና ከድና ኣብ ሃገራት ሓይሊ ተጠቀም ኣፍጋኒስታን ድዩ ኢራቅ ድዩ ገለ መለ ክንከይድ ከለና ከምቲ ናይ ቡሽ ግዜ በሎም ህረሞም ዝብል መትከል ዝነበረና ኢና ብሓይሊ ተጠቀም ዝብል ኣብ ደገ ፎሬን ኢንተርፊረንስ ኣብ ናይ ካልኦት ሃገራት ምእታው ከም ንቡር እዩ ነይሩ ሕጂ ግን ከምኡ ይኮና ተቐይርና ኢና ኢላቶ ኣብ ዩክሬን ኖኖ ኢድና ክንዕፅር ኣለና ንብል ኣለና ምስ ኢራን ዓብ ክፋልናትና ውግእ ኣይደልኒ ኢላ እቲ ውንኩ ሓይሊ ምስ ቻይና ብውግእ ዘይኮነ ግን ብቁጠባዊ ጭዋዳ ጌርና ንቻይና ክንቋፀራ ክንክእል ኣለና ዝብል አይዲዮሎጂ ኣብ ዘለና ግዜ ኢና ዘለና ስለዚ ንስኻ እንታይ ዓይነት መርሕነት ይክልወካ ኣሜሪካ ፍረስ ዝብል ናይ ዶናልድ ትራምፕ ጭርሖ ማጋ ብኸመይ ክትግበር ኣብቲ ፎሬን ፖሊሲ ናትና ትብል ወሳኒትን ኣገዳሲትን ሕቶ እያ ትሓቱ ዘላ መልሲ ናታ ድማ እንድሕሪ ከተግብሮ ኮይኖም መሰረታዊ ለውጢ ክገብር ዝኽእል ምዃኑ እዩ ዝንገር ዘሎ ኣብዚ ራእዩ So how, just give me the 30,000 foot level view of how you're going to navigate that fraction. Well, I think we spent a lot of time in American politics debating tactics, like what we're going to do, who we're going to sanction, what letter we're going to send or whatever. I think it really has to start with strategy. What is the strategic objective? What's the purpose, the mission? And I think the mission of American foreign policy, and this may sound sort of obvious, but I think it's been lost. The interest of American foreign policy is to further the national interest of the United States of America, right? I mean, and that's the way the world has always worked. እዚኣ ስምዕዋ ኣብዚኣ ደላ ተዘረባ እታ ገይም ድማ ኣብዚ ክቕየር ዝኽእል እየ ዝብል ዘለኹ ኣነ እንታይ ይብላ ኣሎ መጀመርያ ናይ ወፃኢ ፖሊሲ ናይ ኣሜሪካ ኣብ ዝሓለፈ ዓመታት ንጹር ዝኾነ ስትራቴጂ ነበሮን ኢሉ እቲ ንኸዶ ዝነበርና ካይዳ ንጹር ስትራቴጂ ከም ዘይነበሮ ርዱእ ኮይኑለ ኢሉ እቲ ምናልባት ከምዚ መሰልቸው ዘረባ ክመስል ይኽእል ግን መጀመርያ ናይ ወፃኢ ፖሊሲ ናትና ንምንታይ ዕላማ ኢና ንጥቀመሉ ናይ ወፃኢ ፖሊሲ ናይ ሓንቲ ሃገር ናይ ኣሜሪካ ድማ ብፍሉይ ቀዳማይ ዕላሙ እንታይ እዩ ረብሓ ናይ ኣሜሪካ ንቕድሚት ንምጥፋእ ኣሜሪካ ዘይትረብሓሉ ፎሬን ፖሊሲ ናትና ግዜናን ገንዘብናን ንዋትናን ሓይልናን ከነጥፋሉ ይኮናን እዩ ዝብል ዘሎ እዚኣ ዘረባ እዚኣ ካብ መጠን ንላዕሊ ኣገዳሲት እያ ስለምንታይ ከም ብለኩም ኣለኹ ኣብ ልዕሊ ኤርትራ ዝኽተልዎ ዘሎ እንታይ ረብሓ ናይ ኣሜሪካ የሳለጥ ነይሩ እንድሕሪ ኢልካ ናፍቲንግ ወላ ሓንቲ እንታይ እዚ ሓደ ንጹር ዝኾነ ስትራቴጂ ስለ ዘይነበረ ኣሜሪካ እቲ ትጥቀመሉ ኣብ ልዕሊ ኤርትራ ንዝኾነ ይኹን ረብሓ ንቁጠባ ናይ ኣሜሪካ ጠቂምዎ ክትብል ኣይትኽእል ኢኻ ወላ ሓንቲ ረብሓ የብሉን እገዳ ኣብ ልዕሊ ኤርትራ ጌርካ ኤርትራ ካብ ዶላርን ካብ ኣሜሪካን ንክትሃድም ኢኻ ትገብራ እምበር ዝኾነ ይኹን ለውጢ ተምፅን ኢኻ ስለዚ እቲ ስትራቴጂ ናትና እታ ካልይቲ ዝብላ ሕጂ ተቐንዲ ኣገዳሲት እቲ ዝገብርዎ ዝነበሩ መሰረት ነይርዎ እዩ ካብ ዜሮ ተበጊሶም ኣይኮኑ ዝገብርዎ ነይሮም እቲ መሰረት ይወዲቆ ዝብል ዘሎ ሕጂ እንታይ እታ መሰረት ስምዕዎ ሕጂ እዚኣ ብዙሕ ግዜ ክደጋግማ ክፍትን እየ ምክንያቱ
بزياينا دما كنعقنهم كتجبروا دي ما يتجبروا أنت بوليسنا دونالد ترامب بزياي كعقد. Worked. The way the world has always worked is that the Chinese will do what's in the best interest of China, the Russians will do what's in the best interest of Russia, you know, the Chileans are going to do what's in the best interest of Chile, and the United States needs to do what's in the best interest of the United States. Where our interests align, that's where you have partnerships and alliances. Where our differences are not aligned, that is where the job of diplomacy is to prevent conflict while still furthering our national interest and understanding they're going to further theirs. And that's been lost. And I think that was lost at the end of the Cold War because we're the only power in the world. And so we assume this responsibility of sort of becoming the global government in many cases, trying to solve every problem. And there are terrible Exactly. إذا أنا مودة تزبالة دمانة كلها سموك كتبلا تقل. Foreign policy كبحال كله ناي واتس أي policy ناي كلها نقرأ China ناي مت ناي واتس أي policy ناتا نمتاي تقبر. ناي China ربحة نقد ميت نمدفع. ناي إيرترا ناي واتس أي policy ناي ربحة ناي إيرترا نقد ميت نمدفعيو. ناي أمريكا كومو ناي روسيا كومو ناي أوروبا كومو ناي كله إنت ناي واتس أي policy ناتنا نتي ناتنا national interest ناتنا حجرا وربحة نقد ميت نمدفعي نيرو. أمريكا جنز قديفات تنيرايلو. سلامتها قديفات زي أتحسس باين برانيلو. مغنيات أمريكا كلا كنات علم نا علم بوس لزخونت أب كل علم ربحة كم زلنا جرنا نسرح نيرناير الجهم لهم تفل اللي أبزيلو تي أب أفغانستان نقبر زلنا برنا بعراق نقبر زلنا أب كيف بحر نقبر زلنا كان نقبر زلنا كانت أن قطب أمريكا أبر كتلو مالتها يكونني نعبنت بحتر زبالة مسراشان واقو زلنا أبراشا أب يوكرين أدفينا زلنا جذب كندور ربحة لنا دون إحنا يتعد هو اللوام أي تقصواني مابزي معناته ندادناتهم نتنا رشاد توابيلهم ندادناتهم أبي أوروبا شطلو جين كندو ربحة كنت تكلت 100 بليون ربحة كرهبو يقولوا له كنت تي ودي غزة شجر جيت هاي قبل دليل له نحنا تقدم قمتنا عندنا وين assumption بلوت assumption unipolar world نحنا ترى نزور علم سلزنا بري دليت كم بوس كوينا نخيدنا نات بوليسنا نادما كاتنا أنا مخصب عين برون نخالوت هجرات زرب حنيرو نحنا بنصرح زنبرنا قطبنا جرمن حجراتنا جرمن كبدليتن متشوتي نبراني راني بلالو زيد زربا نحنا ابنيتو اشحات جنزبنا خفلنا سراويتنا وقفنا بلا اوروبا كن جنزبه 25 مكل خال كي يقبروا نحنا حزبناتنا نصومن 5 ساعات 6 ساعات الناس راحوا قالوا ابع الفرنسا 37 ساعات يسرحوا نيرو سلامتاي مكل خالناتهم جنزب سلادي يوصو نسكيوريتناتهم جنزب سلادي يوصو جينا 37 بزحنا لهم كاي زارب نيرو ميل حجقن لك سكيورتي ناتهم بعلم كقبرن تجميرهم ازيز بهال زلو صنصو عين اوروبا كليا لن يزبل زلو بقمت على خي اتن حجرات بزي مخنيات ابشقر ودي قنز نبرك كم بعلى ايرترا تزبل تعدل كقات منزخ المخانين نردلنا مخنياتو ايرترا امريكا حجر اورب حقهم تايو نمنتايو ما انصرنا تخدل لهم دحريلكا ملس يبلون ايرترا زقبرو زلو انتاي تربحان امريكا كاب ايرترا كاب سويفت اندحر علي غايا انتاي ربحة تركب بريزنت سياسة بيرترا بريزنت تخوين امريكا بخمي قرا انتاي تسألوا بنصارو ني ايرترا كتقود كتبل ايرترا مسكالو ترا شركنات اغلالها زي امريكا خمسه تحسب كتقبرها خلها ولا ونيشته يكون تسألوا على بامريكا كتقبرها تخل قنصلوا يستي سلازي سلامتاي تقوانيو مالها كوميد بالدلو نسمعي هيك things happening in the world. There are. And then there are things that are terrible that impact our national interests directly. And we need to prioritize those again. So it's not normal for the world to simply have a unipolar power. That was an anomaly. It was the product of the end of the Cold War. But eventually you were going to reach back to a point where you had a multipolar world, great powers in different parts of the planet. We face that now with China and to some extent, Russia. And then you have rogue states like Iran and North Korea you have to deal with. So now more than ever, we need to remember that foreign policy should always be about furthering the national interest of the United States and doing so to the extent possible, avoiding war and armed conflict, which we have seen. Exactly. زيادة زربا بحثر زبالة دقيموا تقدم تقمتنا يوني بولار نحنا سلزنا برنا بوس أب كل إيدنا كنو تنقدرنا يرنا حجيكم يلن بحيلز ودا دورنا حيلتات اللو تشاينا زبال حيللو راشا زبال حيللو كالوت ناش حيلتاتنا اللو إيران اللو كالوت اللو سلازي نحنا تقدم نتب فورين بوليسيناتنا كم قد ما كنت كوينو زقلقلو زنبرا نحنا عالم بوسينا إلا أنا حاسبنا يرنا يلو مكم زبال يلن سلازي نحنا نربحنا أمريكا قطة سلوا أبزلوت رأينا خن كيزا لنايز بزلو إذا نتن حجرات بزي زخون يقول مغنيات حدا جاز وقت كان زنبرة بريزنت سياس بزيف زعبازي أنكو قصراوي نبوح زربا بزوح كم تزربا بزوح زي في أمثال كم يعني إذا نجارز غير زلوا يلي زرب نيرو أعتقد دكتور فوريسو سي بوست جيروانيرو بريزنت سياس نبوح تزربا اللي نطلو إتي أنكو قصراوي زبالة كايدا كسرح كم زي كونن زود موديل مخانو يبل نيرو هجدما منيستر قدات وصينا أمريكا بوقعي إتي أنكو قصراوي أكايدا توديش لزغنة هنا بقطع نا أمريكا بوليسي ترى زجدس
ኣብኡ ጥራይና ክንሰርሕ እዩ ዝብል ዘሎ ስለዚ እዚ ኣብቲ ናቶም ማይንድሰት ኣብቲ ስትራቴጂ ኣብቲ ፎሬን ፖሊሲ ነዚ ከፅጥቕዎ ተጀሚሮም ኣነ ከም ናተይ መረዳእታ ኢትስ ቱ ኤርሊ ቱ ሰይ ቀልጢፍና ኣለና ግን ፅቡቕ ነገር ካብዚ ዘረባ እዚ ክወፅእ ከም ዝኽእል ምክንያቱ ኣሜሪካ ቀጥታ ንነፍሲ ወከፍ ኣብ ሃገር ተኣትዎ ዘላ እንታይ ረብሓ ናተይ ክትብል ክጅምር እያ ኣሜሪካ እንታይ እንተገበረት እዩ ዘርባሓ ንኤርትራ ኣጊዳ እንታይ እያ ትረብሕ ዘላ ሕቶም ማለት ኣነ ኤርትራዊ ስለ ዝኾንኩ ብዓይነ ኤርትራ ዝርዮ ንኤርትራ ኣጊዳ ኣሜሪካ ዚሮ በንፃሩ ኤርትራ ነቲ ናይ ኣሜሪካ ስዊፍት እንተተጠቂማ ምስ ኤርትራ ምስ ኣሜሪካ ዘለዎ ሲስተም ተኣትያ ኣብ ናይ ካልእ ሃገር እንተኸደት እውን ብንእሽተይ ክፋልያ ክትከይድ ትኽእል ሕጂ ግን እገዳ እንተጌርካላ ሚእቲ ካብኡ ንክትከይድ ኢኻ ትግደዳ ዘለካ ገዲድካያ ኣለካ ስለዚ ኤርትራ ናብ ካልእ ቅድሚ ሕጂ እውን ኣብ 2017 ኣቢሎም ብመንገዲ ሚኒስትሪ ቻርጅ ዲ ኣፌር ኣምባሳደር ናይ ኤርትራ ብኣሜሪካ ሓደ ኣገዳሲ ፅሑፍ ኣቕሪቦምሎም ነይሮም ስለምንታይ ንዓና ከምዚ ትገብሩና ኣለኹም ብግዴታ ካብ ናይ ኣሜሪካን ዶላርን ወፃኢ ኣብ ካልእ ዓለም መፍትሒ ክንደሊ ትግድዱና ኣለኹም ስለዚ እዚ ዳግመ ግምት ግበርሉ ኢሎሞም ነይሮም ስለዚ እዚ ዘረባ እዚ ሕጂ እውን ተመሊሱ ኣብ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብቲ ፎሬን ፖሊሲ ናቶም ከም ኣገዳሲ እምነ ኩርናዕ ኮይኑ እንድሕር ኣትዩ እቲ ዝኸድዎ ዝነበሩ ኣንዳሪ ዝኾነ ይኹን ረብሓ እውን ብቐጥታ ዘይረኣየሉ ልዕሊ ኩሉ ድማ እቲ ዝገብርዎ ዝነበሩ እገዳ ንሻዕብያ ከዳኸም ዝኽእል እገዳ ይነበረ ሻዕብያ ኣዳኺመያ ኣውዲቐዮ ኢልካ ክትሓስብ ኣይትኽእልን ኢኻ ወላ ሓንቲ ዝገበርከ የብልካ ህዝቢ ኤርትራ ግን ዋጋ ክፊልዎ ብዙሕ ግዜን ጉልበትን ከም ዝኸስር ገይርዎ ስለዚ እዚ ኣተሓሳስባ እዚ እንተተቐይሩ ዓለምና ናብ ፅቡቕ ነገር ክትከይድ ትኽእል እዚ ዝብልዎ ዘለዉ ከመይ ገይሮም እዮም ኣብ ከምዚ መደምደምታ በፂሖም ፈትዮም ከይመስለኩም ልስን ኣብዚ እቲ ሓይሊ ናበይ ገፁ ይኸይድ ከም ዘሎ ራዩ China is preparing for war. It is building an entire city for this purpose, about 30 kilometers southwest of Beijing. A new military complex is coming up. They're calling it the Beijing Military City. Construction is already underway, and like most things Chinese, the scale is dramatic. It's a massive facility, some 1,500 acres in size, that is 10 times bigger than the Pentagon. ሕጂ ትሕቶ ኣሜሪካ ካብ ዜሮ ተበጊሳ ኣይኮነትን ናይ ፎሬን ፖሊሲ ለውጢ ትገብር ዘላ ሓሲቦም ኣስተውዒሎም ወይ እውን በቃ ዓለምናሲ ንሕናሲ ካብ ብሞራላዊ ግለ ከምኡ ይኮነን ኣሜሪካ ግዴታ ስለ ዝወርዳ ዘሎ እዩ ሓደ ካብኡ ቁጠባውን ወታደራውን ቴክኖሎጂካውን ዓቕሚ ናይ ቻይና ክንዕቁሉ ወይ እውን ሸለል ኢሎም ክኸዱ ኣብ ዘይክእሉ ደረጃ በፂሑ ኣሎ ሓደ ካብኡ ጠንቀነ ሄድላይን ኮይኑ ዘሎ ቻይና ሓደ ሚኒስትሪ ምክልኻል ወይ እውን ሓደ ናይ ወታደራዊ እዚ ዝኾነት ከተማ ይሃንፁ ኣለዉ ፔንታጎን ናይ ኣሜሪካ ሰፊሕ ዝኾነ ወታደራዊ መደበሪቲ ሚኒስትሪ ምክልኻል ናይ ኣሜሪካ ዝቕመጠሉ ፔንታጎን እዩ ዝበሃል ክንዲ 20 ዕፅፍናቱ ዝኾነ ሰፊሕ ዝኾነ ኒኩለራዊ ኣፅዋር እውን ክሃርሞ ዘይክል መደበር ይሃንፁ ኣለዉ ሌስን ፎር ዩርሰልፍ እቲ ናይ ቴክኖሎጂ ፅንኢላ ክነግረኩም እየ The Pentagon, as you would know, is the headquarters of the US Defense Department. It is effectively the American Defense Ministry. Going by some claims, the Pentagon is larger than 100 American football fields. And Beijing's military city will be 10 times bigger than that. So you can imagine the scale. This is said to be the world's largest. እጅንታይና ድብል ዘለዉ እቲ ናይ ኣሜሪካ ፔንታጎን ዝበሃል ስእሊ ናብቲ ፔንታጎን ኢልኩም ኣትኹም ክትሪእዎ ትኽእሎም ኣብ ጉግል ከባቢ 20 ክንዲ ናይ 20 ናይ ኩዕሶ ስቴድየም እዩ ዝኸውን ዓብዩ እዚ ድማ ክንዲ 10 ዕፅፊ ናይ ፔንታጎን ዝኸውን እዩ ቻይና ትገብሮ ዘላ ኤቭሪቲንግ ንሳቶም ዝገብርዎ ካብ ናይ ቻይና ካብ ናይ ኣሜሪካ ዝዓቢ እዮም ዝገብሩ ስለምንታይ ካብ ናይ ኣሜሪካ ዝዓቢ ሓይሊ ኣለና ዝብል እምነት ስለ ዘለዎ military command center and it's going to be an underground facility complete with large and hardened bunkers and deep underground tunneling. Heavily reinforced concrete is being used for construction. They say it will be a foolproof facility, one that can survive even a nuclear attack. China is making sure of that, of surviving nuclear attacks and strikes from powerful American weapons like the famous bunker. ሕጂ እንታይ ዝበሃል ዘሎ እዚ ንሪኦ ዘለና ብሓፈሻ እቲ ቦታ እቲ ኣብ ትሕቲ መሬት ነዊሕ ፋሲሊቲ ዘለዎ ዳርጋ ዝኾነ ይኹን ዋላ እቲ ዝዓበየ ናይ ትሕቲ መሬት ጎዳጉዲ ክሃርም ዝኽእል ዝበሃል ቦምቢ ክትንክፎ ከም ዘይክእል ኮይኑ እዩ ዝስራሕ ዘሎ እዚ ከዓ ኣብ ግዜ ኩናት ኒውክለራዊ ኩናት እውን እንተኾነ እቲ መራሒ ናይቲ ሃገር ኣብዚ ኮይኑ ነቲ ኩናት ክእዝዞ ስለዚ እዚ ሓደ ኣዝዩ ኣገዳሲ ስትራቴጂካዊ ምንቅስቓስ ናይ ቻይና ሓይሊ ናይ ቻይና ክጉልሕ ዝኽእል ቦታ ምዃኑ እዩ ዝንገር ዘሎ and this is very important ኣሜሪካ እዚ መልእኽቲ እዚ ይበፅሖም ኣሎ ገንዘቦም ኣበይ ኢንቨስት ክገብሩ ከም ዘለዎም ድማ ነፍሶም ይነግሮም ኣሎ ጅንስማ China is making sure of that, of surviving nuclear attacks and strikes from powerful American weapons like the famous bunker buster munitions. So this facility would have everything that the Chinese military and its commander-in-chief Xi Jinping may need. He could practically run a war out of there. Observers agree with this assessment. They say this complex is set to become China's wartime command center. It can replace the existing Western Hills complex. That's a Cold War era facility. It is China's existing wartime headquarters.
This one is near Beijing. So why does China want a bigger complex now? Because it wants to be seen as a major military power. It wants an office that fits the description. ሕጂ እንታይ እዩ እዚ ሕቶ እዚ ቻይና ኣብ ኩሉ ዓውድያ ንኣሜሪካ ከምዚ ንስለ ዘረባ ዘይኮነስ ብትክክል ስግኣት ትፈጥረላ ዘላ ስግኣት ጥራይ እውን ኣይኮነን ኣሜሪካ እቲ ሚድያ ናይ ኣሜሪካ ኣናይሱ ስለ ዝርዮ ዘሎ እምበር ኣብ ኩሉ ዓውዲ ዳርጋ ፀብለልትነት ናርያት እያ ትኸይ ዘላ ማኒፋክቸሪንግ ድሕሪ ኢልና they are becoming መወዳድርቲ ዘይብሎም ሓያላት ኣሜሪካ ኣብቲ ናይ ማኒፋክቸሪንግ ናይ ሰንዓ ወይ እውን ነገራት ኣብ ምፍራይ ምስ ቻይና ዝወዳደር ካፓሲቲ የብሎምን መራኸብ ኣብ ምፍራይ ሚሳይላት ኣብ ምፍራይ ድሮናት ኣብ ምፍራይ you name it ኣብ ዝኾነ ይኹን ዓውዲ እቲ ውድድር ንእሽተይ ፍልልይ ኣይኮነን ዘለዎም ናይ ሰማይ ምድርን ፍልልይ እዮም ኣንፂፎም ዘሎ ቻይና እዚ ኸ እንታይ ዝገብር ዘሎ እቲ ሕቶ ኣሜሪካ ንቻይና እንታይ ክትገብራ ትኽእል ኣብዚ እዋን እዚ እዚ ሕጂ እቲ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዝብሎ ፀንሐ ኣሜሪካ ትዝዞ ዓለም ዝበሃል ሕልሚ የለን ኣብዚ እዋን እዚ ስለዚ ኣብ ሕልሚ ዘይኮነ ኣብ ክውንነት ኮይንና ፖሊሲ ናትና ስትራቴጂ ናትና ኣብ ክውንነት ተመርኪስና እንተገበርናዮ እቲ ዝሓሸ እዩ ዝብል ዘሎ ናይ ቀደም ወታደራዊት መወዳድርቶም ሩስያ ኢሎም እዮም ዝወስድዋ ነይሮም ሎሚ ቻይና ምስ ዘለዎም ካፓሲቲ ናይ ምስራሕ ዓቕምናቶም ምስ ዘለዎም ኣካይዳ ኣሜሪካ ብምሉእ ሓይላ ኣኪባ ናብ ቻይና ጥራይ ኣተኪራ እንተኸይዳ እውን ነቲ ዘለዎ መርሕነት ንንእሽተይ ግዜ እያ ክትዕቅበ ትኽእል ስለዚ ሓይሎም ናብ ራሽያ ናብ ገለመለ እንተገይሮም ብፍፁም ኣብዚ ውድድር እዚ ክዕወቱ ከም ዘይክእሉ ተረዲእዎም ኣሎም ንእሽተይ ንስማዓዮ ተወሳኺ ካልእ ሓይሊ ድማ ክበኩም እየ እቲ ኩነታት ናበይ ገፁ ይኸይድ ከም ዘሎ ክርዳእና So construction began last year. Reports say there are 100 cranes working at the site. 100 cranes. There are warning signs around it. Photographs are not allowed here, nor can you fly drones near the site. Access to the area has been completely blocked. Checkpoints have been installed to restrict the movement of people. This is an area through which people used to go hiking, but now those routes have been shut. China has been actively trying to hide this project, but now it's all over the headlines, which should not be surprising, because when you're building a facility that is 10 times bigger than the Pentagon, someone will eventually find out. This project, its size, scale, and scope, reflects China's military ambitions. Beijing wants to challenge America's military might. China already has the world's biggest military. ሕጂ እንታይ እዩ እዚ ቦታ እዚ ኦፍኮርስ ቻይና ከም ወትሩ ክሕቢ ኣላ ሰብ ዘይፈልጦ ክኸውን እያ ትደሊ ነይራ ግን ክንዲ ናይ 10 ስቴድየም ዝኸውን ወይ እውን ክንዲ 10 ዕፅፊ ናይ ፔንታጎን ትሰርሕ ዘለካ ኣት ሳም ፖይንት ገለ ሰብ ክፈልጦ እዩ ብሓፈሻ ግን ቻይና ዝኾነ ይኹን ሓበሬታ ናይዚ ንደገ ንኸይወፅእ ኩሉ ዝከኣላ ምክልኻል ትገብር ከም ዘላ ዝንገር ዘሎ ኣብ ሓደ ነገር ግን ርዱእ ኮይንና ኣሎ እቲ ውድድር ኣብ መንጎ ኣሜሪካን ቻይናን ዘሎ ኢት ጃስት ጌቲንግ more interesting መመሊሱ ኣገዳስን ሓያልን ብርቱዕን ውድድር ከም ዝኾነ እናበርሃልና ይመፅእ ኣሎ እዚ ኸ እንታይ ዝፈጥር ዘሎ ነተን ንኣሽቱ ሃገራት ከም በዓል ኤርትራ እቲ ዝበለፀ ዕድል እዩ ዝፈጥረለን ዘሎ ምናልባት ከተሓሓዘልኩም ክፍትነ ክልተ ነገራት ከተሓሓዘልኩም እየ እዚ ምናልባት ቻይና ዳ መጀመርያ ማስ ኮይኑ ክትብሉ ትኽእሉ I'm going to give you another example. Next story is from West Asia. Specifically, it's about Iran. The country is ramping up its military power with tensions remaining high in the region. Tehran is pushing forward with arsenal designed to counter threats from the United States and Israel. Let's just tell you about Iran's new weapons that could reshape the region's balance of power. First is the Gaza drone. Iran's largest... China ወታደራዊ ዓቕምናታ ኣብ ኣዝዩ ኣገዳስን ሓያልን ኣሜሪካ ድማ ሸለል ክትብለሉ ኣብ ዘይትኽእል ደረጃ በፂሕሎ ክንብል ፀኒሕና ወይ እውን ኣሜሪካ ክትቋፀሮ ሙሉእ ብምሉእ ክሓልፎ ኢላ ክትምክሓሉ ኣብ ዘይትኽእል ደረጃ በፂሓላ ንብል ፀኒሕና ኣብ ኢራን ተመፂና እውን ኢራን ካብ መዓልቲ ናብ መዓልቲ ማዕረ ክንደይ ይግድዎም ኣለዉ ይዓፅዎም ኣለዉ ገለመለ ይገብሮም ኣለዉ ወታደራዊ ዓቕምናቶም ብሬክ ትሩ ካብቲ ዝነበሮ ዓቕሚ መመሊሱ እናሓየለ እቲ ቴክኖሎጂ ማዕረ ክንደይ ነቲ ቴክኖሎጂ ናቶም ክሓፅርዎ ይፍትኑ ኣለዉ መመሊሱ ኣብ ዝበርትዕ ደረጃ እናማዕበለ ይኸይድ ኣሎ እዚ ኸ እንታይ ዝፈጥር ዘሎ ኣሜሪካ ፀላእትናታ እዚኦም ብዙሓት እዮም ንዓታቶም ንብምልኦም ክትቋፀሮም ወይ እውን ደው ከተብሎም ኣብ ዘይትኽእል ደረጃ ትበፅሕ ከም ዘላ ብፍላይ ኣብ ዓውዲ ቴክኖሎጂ ንዓውዲ ቴክኖሎጂ ሙሉእ ብምሉእ ክቋፀርዎ ከም ዘይክእሉ ተረዲዎም ኣሎ ስለዚ እንታይ ክገብሩ ክፍትኑ እዮም ኣብ ነፍሶም ፎከስ ክገብሩ ማጋ ዝበሃል ካብኡ ዝመፅእ ኣብ ፀላእትና ንኩሉ ክንቋፀር ዓቕሚ ስለ ዘይብልና ኣብ ዓቕምና ንመርኮስ ኦኬ ንፀላእትና ክንቋፀር ክንፍትን ኢና ግን ቀንዲ መሻርክትን ዓና ከዋፅኡና ዝኽእሉ ክሕግዙና ዝኽእሉ ዓቕሚ ዘለዎም ክንፈጥር ክንክእል ኣለና ኩሉ ተኣላያንስ ንብሎ ዘለና ፀላእቲ ድማ ከነብዝሕ የብልናን ስለምንታይ ቀደም ቦስ ስለ ዝነበሩ ንዝደለይዎ ክፀልኡን ክሃርሙን ይኽእሉ ነይሮም ሎሚ ግን ቦስ ኣይኮኑን
ካልኦት ቦሳት ስለ ዘለው እቲ ዝፀልዎ ሓይሊ ድማ ካብኦም ከይዱ ምፀላእዮም ኮይኑ ምፀላእዮም ክሕይል ስለ ዝኽእል ጥንቃቐ ከድልዮም እዩ ንመለስ ኢራን ለንቀነ أوتيوم مازالوا حبريتها سمو. A drone named after the war-ravaged Palestinian enclave. The Gaza drone is a super heavy unmanned aircraft with a 22-meter wingspan and a takeoff weight of over 3,000 kilograms. It can carry up to 12 bombs, significantly enhancing Iran's airstrike capabilities. The IRGC commanders. ስለዚህ እዚ ንሪኦ ዘለና ድሮን እንታይ ኢሎም ፀዊዖም ኣለዉ ፈለስጢን ኢሎም ፀዊዖም ኣለዉ እንታይ ከሲ ንነዊሕ ኪሎሜትራት ክኸይድ ዝኽእል ብዙሕ ሚዛን ዘለዎ ቦምባታት ሒዙ ክኸይድ ዝኽእል ስለዚ እዚ ሃገር እዚ ብኩሉ መንገዲ ገዳጊሮም ዓፅዮም ለኩቶም ጠጠው ከብልዎን ከደቅስዎን ዝደልዩ ዘለዉ ክንሱ መመሊሱ ሓድሽ ቴክኖሎጂ ይፍትን ኣለዉ ካበይ ዝመፅእ ዘሎ ቴክኖሎጂ እንተሪልካ ምስ ራሻ ብቅርበት ይሰርሑ ኣለዉ ምስ ቻይና ብሕቡእ ብቅርበት ይሰርሑ ኣለዉ እቲ ቴክኖሎጂ ድማ ንሳቶም ክቋፀሩሉ ብዘይክእሉ መንገዲ ይኸይድ ስለ ዘሎ መመሊሶም ቶም ፀላእት ናይ ኣሜሪካ ሓይሎም እናበርትዐ እናሓየለ እናዓበየ ይኸይድ ኣሎ በንጻሩ ቶም ናይ ኣሜሪካ ደገፍቲ ዝበሃሉ ዝነበሩ ድማ እናደኸመ ይኸይድ ኣለዉ ኣትሊስት ብወታደራዊ ዓይኒ ንኣሜሪካ ክጠቕምዋ ከምዘይክእሉ ኮይኖም ኣለዉ ስለዚ ሓድሽ ሓይሊ ሓድሽ ኣላያንስስ ሓድሽ ዝምድናታት ክትፈጥር ኣለዋ እንተወሓደ ድማ ፀላእትናታ ናብ ካልእ ንኸይከዱ ክጥንቀቑ ከም ዘለዎም እዚ ከዓ መጠን ንሳቶም ሓይሊ ኣብዘይከውን ሓይሎም ዝተጠቀሙሉ መጠኑ እተን ሃገራት ካብኣ ናብ ካልኦት ናብቶም ፀላእትና ኢላ ወይ የስጉና እዮም ትብሎም ዘላ ናብኦም ክኸዱ ይኽእሉ እዮም እዚ ሓደ ካብቲ ኣብዚ እዋን እዚ ኣዛራቢ እናኾነ ዝመፅእ ዘሎ እዩ እዚ ናይ ኢራን ድማ ህያው ኣብነት ናይቲ ዘሎ ቴክኖሎጂካዊ ግስጋሰ ናይ ኢራን ኢና ንርኢ ዘለና ኢራን ሓያል እናኾነት ክትመፅእ ከላ ነቲ ዘሎ ባላንስ ናይ ፓወር እስራኤል ኣነ ጥራይ ድሌተይ ዝገብር ዝብል ዝነበረ ሓይሊ ኣትሊስት ስግኣት ክስምዖ ከም ዝኽእልን እስራኤል ድማ እቲ ትገብሮ ካልኩሌሽንስ ብጥንቃቐ ክትገብሮ ከም ዘለዋን ዓንዳር ኣካይዳ ናታ ድማ ደረት ክህልዋ ከም ዝኽእል ኢና ንርኢ ዘለና ዶናልድ ትራምፕ እውን መፅኡ ሕጂ ኣንጻር ኢራን ኩናት ክውጅ ክእልዳ ይክእልን ካልእ ኣርስቲ እዩ ብሓፈሻ ግን እቲ ዓቕሚ ናይ ኣሜሪካ ዝነበረን መርሕነት ናይ ኣሜሪካ ዝነበረን ድሩትነት የጋጥሞ ከም ዘሎ ንርኢ ኣለና በንጻሩ ኣብቶም መሻርክቲ ናይ ኣሜሪካ ንመለስ እስኪ ሓደ ካብቲ ንኣሜሪካ ዝቐረበ መሓዛይ ዝበሃል ዝነበረ ኣብ ከመይ ደረጃ ኣሎ ንስማዕ Now for our Entre News segment with Solange Moujin. Hi, Solange. So believe it or not, the 5-year anniversary of Brexit is tomorrow. And so it's time for us to take stock of how the decision to leave the European Union is perceived on both sides of the channel. Solange, 5 years in, how did the Brits, first of all, feel about it? እንግሊዛውያን ኤውሮፓ ዝበሃል ንዓና ድሕሪት ክመልሰና ስለ ዝኽእል ምስናትና ድሌትን ባህግን ዝኸይድ ኣይኮነን ብምባል ቅድሚ 5 ዓመት ካብ ኤውሮፓዊ ሕብረት ነፍሶም ኣውፅኦማ ሪፈረንደም ገይሮም ብሬግዚት ብዝብል ካብ ኤውሮፓዊ ሕብረት ወፅኦም ብወቅዒ ወፅኦም ማለት እዩ 5 ዓመት ድሕሪ ምሕላፉ እንግሊዛውያን እንታይ ዓይነት ስምዒት ኣለዎም ብቁጠባ ኣብ ከመይ ደረጃ ኣለዉ ኩነታቶም እንታይ ይመስል ካብ ኤውሮጳ ምስ ወፁ ከምቲ ዝሓሰብዎ ዶ ፀኒሕዎም ወይስ ከመይ እስከ ስምዑ ብዚ Brexit. Well, the majority of them are not too happy about it. The data from YouGov released a poll yesterday that said 55% of Brits say that it was wrong to leave the European Union, which formally occurred on January 31st, 2020. Now, you could argue that figure is pretty close to the referendum vote back in 2016, 52 to leave and 48 to stay. But what's interesting and what has changed is how people who once believed that it was the right decision have now changed their minds. Just 30% of Brits now say that it was right to leave. And as we see in the lower line, ብሓፈሻ እንታይ ንርኢ ኣለና እቲ ህዝቢ እቲ ምውፃእ ፅቡቅ ደነይሩ ኣይነበረን እቲ ኣብቲ እንግሊዝ ዘሎ ዝያዳ ዝርዮ ዘሎ እቲ ቁጠባዊ ፓራሜተርስ ወይ እውን መዐቀኒ ናይ ቁጠባ ታሪኻዮም ቁጠባ ናይ እንግሊዝ መመሊሱ እናነኣሰን እናደቐቐን ይኸይድ ከም ዘሎን እዚ ድማ እቲ ኩነታት ናይቲ ነገር ከም ተፀበይዎ ኣይኮነን ወላ እውን እቶም ሰባት ምውፃእ ሕሸና ዝብሉ ዝነበሩ ኣብዚ እዋን እዚ እናጎደሉ ይኸዱ ከም ዘለው ሮንግ ቱ ሊቭ ኤንድ ራይት ቱ ሊቭ ትኽክል እዩ ነይሩ ምውፃእና ዝብሉ ዝነበሩን ጌጋ እዩ ነይሩ ራይት ቱ ሊቭ ዝብሉ ዝነበሩ እቲ ብጫ ንኣብነት እንታይ እዩ ጌጋ እዩ ነይሩ ካብ ኤውሮጳዊ ሕብረት ምውፃእና ዝብል ኣብቲ መጀመርያ 2021 ክትሪእዎ ከለኹም ከመይ ነይሩ ላዕሊ እዮም ነይሮም ሕጂ ግን ጌጋ እዩ ዝብሉ ንዓበየ ይኸይድ ከም ዘሎን እቲ ትኽክል እዩ ነይሩ ዝብሉ ድማ እናጎደሉ ይኸዱ ከም ዘለው ስለዚ ኦፍኮርስ እቲ ዘሎ ቁጠባዊ ኩነታት ድማ ነፍሱ ዝኻለ መርኣያ ናይቲ ዝኸድዎ ዘለው እዩ ኣብ እንግሊዝ ዘለኹም ሰባት ኣብ ኤውሮጳዊ ሕብረት ከለኹም ዶ ይሓይሽ ወላስ ሕጂ ይሓይሽ ናትኩም ርእቶ እውን ክሰምዕ ይደሊ ምክንያቱ እቲ ዴታ ኤግዛክትሊ ሰርቨይ ገይሮም ዝገብርዎ መብዛሕትኡ ግዜ ኣጀንዳታት ስለ ዘለዎ ትኽክለኛ ህዝቢ ኣብኡ ዘሎ ይክፈልጦ ዝኽእል ናይ ዩኬ ዘለኹም ተኸታተልቲ ናትኩም ርእቶ ክንሰምዕ here
It has dropped since the transition period ended in 2021, which is right in the middle there. Now, this number continues to drop. Today, that 30% is the lowest it has ever been, and this shows too if you analyze the data on how people voted at the time. Among the Leave voters, now ብሓፈሻ ዩኬ ዝነበሩ ዩኬ ሕጉሳት ከም ዘየለውን እቲ ኩነታት ከም ዝተቐየረን ወላ እውን ብቁጠባ እቲ ኩነታቶም ከምቲ ዝደልይዎ ከም ዘየለን እዩ ዝንገር ዘሎ. To determine the exact cost of Brexit to the UK economy, multiple reports say that it costs between 1 and 6% of GDP every year. Now that seems like a small figure, but when you put monetary value on it, that's over £100 billion a year. Likewise, the mayor of London released a report last year ሓፈሻ ቁጠባ ናቶም ድማ ካብ ዓመት ናብ ዓመት ካብ 1 ክሳብ 6% ናይ ጂዲፒ ናቶም እናጎደለ ይኸይድ ከም ዘሎን ብቁፅሪ ድማ በማኢት ቢልዮናት እናጎደለ ይኸይድ ከም ዘሎ እዩ ዝንገር. ስለዚ ገለ መፍትሒ ክሳብ ዘይረኽብዎ እቲ ኩነታት ንዩኬ ፅቡቅ ከም ዘይኮነ ኢና ንርኢ ዘለና. ክልተ ኣገዳሲ ነጥብታት ክንርኢ ኢና, ንሱ ድማ ኣገዳስነት ስለ ዘለዎ እዩ. Let's go back to technology now. Was the week that DeepSeek roiled the markets. The Chinese AI startup caused a tech sell-off that sent Nvidia shares down 11% on the week, Microsoft down 6%. But despite the threat it might represent, AI companies are surprisingly embracing that open source model now. Our Deirdre Bosa explains. ብሓፈሻ ከም ንሪኦ ዘለና ቴክኖሎጂ ቻይና ካብቲ ዲፕሲክ ዝበሃል ናይ አርቲፊሻል ኢንተሊጀንስ ሞዴል ናብ ዓለም ምምፃእ ወይ እውን ናብ ሚድያ ምምፅኡ እቲ ናይ አርቲፊሻል ኢንተሊጀንስ ምስ ዝተሓሓዘ ዘሎ ካምፓኒታት ኩሉ የንቆልቆል ከም ዘሎ ኢና ንርኢ ዘለና. እዚ ድማ እቲ ቻይና ዘምፀቶ ሞዴል ናይ ብሓቂ ነቲ ዕዳጋ ነቲ ዓለም ፅልዋ ከም ዝገበረሉ ንሱ ድማ ኣዛረባ ርእሲ ኮይኑ ከም ዘሎ ኢና ንርኢ ዘለና. ምናልባት ኣብዚ ሓንቲ ሪፖርት ክበኩም እየ ኤውሮጳውያን ኣሜሪካ እንታይ ይብሉ ከም ዘለዎ ክትፈልጡ. እዚ እውን ሓደ መግሃዲ እዩ. Have you heard of the fable, The Fox and the Grapes? Here's how it goes. A fox spots a bunch of ripe grapes hanging high above. He wants to taste them. So the fox leaps and strives, each time failing to reach the grapes. Agitated, the fox gives up and walks away. He says the grapes are sour anyway, so he doesn't want them. مثلا ናይ I think ናይ ወኻርያ መስለኒ ወኻርያሲ ወይኒ ዘለላ ወይኒ ጠልጠል ዝበለ ነይሩ ከተርክቦ ስለ ዘይካለት ሃይላ ደይ በቀደሙስ መሪሪ መፅፅ ነይሩ ብምባል ተዛሪባ. This convenient assumption is meant to make him feel better about his own failing. And now we're seeing this story play out in the world of technology, where China's DeepSeek is a bunch of grapes and the West is the fox. They've been complaining about these sour grapes. First, they questioned DeepSeek's abilities. Then they raised suspicions about surveillance. Some even went on about data privacy and played the ethics card. But now the fox's true intentions are out. He doesn't just want to get the grapes, he wants to squash them. The West wants DeepSeek out of the picture. Wow. መጀመሪያ ተገሪሞም ናይ ብሓቂ ጽቡቕ ኢሎም እዚ ዲፕሲክ ጽኒዕ ኢሎም ድማ ካባና ሰሪቆም እዮም ከመይ ገይሮሞ ካበዮም ኣምፂኦም እቲ ቺፕ ገለ መለ ክብሉ ጀሚሮም ሕጂ ኣብ መወዳእታ ኣብ እንታይ ዝብል መደምደምታ በፂሖም ኣለዉ ካብቲ ዕዳጋ ክእለክ ክኽእል ኣለዎ ካብቲ ዕዳጋ ክእለክ ክኽእል ኣለዎ ክብሉ ከለዉ ሓንቲ ክልተ ሰለስተ ካርድ ኣለዎም ዝጥቀሙለን ስምዑውን ህንዲ ንበዓላ እዛ ሰብ እዚኣ ኣንጻር ቻይና ካብ ቻይና ጽቡቕ ነገር ከምዘይመፅእ ትዛረብ ዝነበረት እያ ሕጂ ግን ተረዲዎም ኣሎ እቲ ጉዳይ ናብ ህንዲ እውን ገፁ ይመፅእ ስለ ዘሎ እቲ ናይ ኣሜሪካ በትሪ ድሮ መርገፅናቶም ቀይሮም ኣለዉ ዓለም ድማ ብከምዚ እያ ትቕየር ዘላ እቲ ናይ ኣሜሪካ በትሪ ንኩሉ ይሃርም ስለ ዘሎ ወላ ኤውሮጳ እዮም ዝቕየሩ ዘለዉ ኣሜሪካ ዶናልድ ትራምፕ ክሃርሞም ስለ ዝጀመረ ናብ ካልእ ዓለም እያ ትጥምት ዘላ They've closed ranks to achieve it. Leading the pack is the United States. It is probing how DeepSeek got Nvidia chips in the first place. Like we've said before, DeepSeek built its AI models without top-tier hardware. No cutting-edge technology, and yet they delivered. The models were powered by less advanced Nvidia chips, the H800 chips. They were permitted for sale to China until 2023. After that, the US banned their sale. It also restricted sales of other advanced chips to China. So how did Beijing get them? Washington wants answers. It is digging deep and tracing the supply chain. ብሓፈሻ እንታይ እዩ ሓደ ካብቲ ናይ ኣሜሪካ ብጣዕሚ ኣሰንቢድዋ ዘሎ ወይ እውን ብፍሉይ ከሰንብዳ ዝኽኣለ ከምዚ ዓይነት ሞዴል ኣርቲፊሻል ኢንተሊጀንስ ንኽትፈጥር ብናይ ኣሜሪካ ካይዳ ኮርፖሬሽንስ ናይ ኣሜሪካ ዝኽተልዎ ዘለዉ ዓብዪ ናይ ኮምፒውቲንግ ፓወር ምዕቡል ዝኾነ ሓያል ዝኾነ ቺፕስ ናይ ኤንቪድያ ሌቴስት ሞዴልስን ካልእን ክትወስድ ክትክእል ኣለካ ኣብ ልዕሊኡ ብዙሕ ስራሕን ብዙሕ ኮምፒውቲንግ ፓወርን ክህልወካ ኣለዎ ቻይና ኣብዚ ዓውዲ እዚ ንኸይትምዕብል ኩሉ ዓይነት ምዕቡል ቺፕስ ናብኦም ከምዘያቱ ብኩሉ መንገዲ ገይሮም ኣጊዶሞም ኣለዉ ስለዚ ኣሜሪካ ቻይና ብኸመይ ኣብዚ ደረጃ ክትበፅሕ ክኢላ ዝብል እዩ ኣሰንቢድዎም ዘሎ ብኻልእ ኣዘራርባ ቻይና በቋራጭ ትኸዶ ዘላ መንገዲ ካብቲ ናይ ኣሜሪካ ካልኩሌሽንስ ወፃኢ ቀልጣፈ ስለ ተርኢ ዘላ እዩ One possible path is Singapore. The US now wants to know if Chinese companies secured these chips through Singaporean firms.
And while this investigation is on, Trump's Commerce Secretary, the Commerce Secretary Pick, is making some big accusations. He says DeepSeek leveraged US chips, that it stole US intellectual property. I do not believe that DeepSeek was done all above board. That's nonsense. Okay? They stole things, they broke in, they've taken our IP. It's got to end, and I'm going to be rigorous. እዚ ሕጂ ናይ ዶናልድ ትራምፕ ሓድሽ ሚኒስትሪ ጉዳያት ሚኒስትሪ ኮመርስ ሚኒስትሪ ናይ ንግዲ ኮይኑ ዘሎ እዩ ባዕሎም ኣይገበርዎን እዚ ብገለ ገይሮም ነቲ ገዳናትና ጥሒሶም ካብቲ ናትና ቴክኖሎጂ ወሲዶም እዮም በፂሖም ዘለዉ ስለዚ ናይ ግድን መፍትሒ ክንረኽበሉ ክንክእል ኣለና ስዕረትካ ዘይምቕባል ዝፈጥሮ ነውፂ እንታይ ከም ዝመስል ኢና ንርኢ ዘለና ኣገይ ኣሜሪካ ኣብ ውድድር ሓንኩላ እግርኻ ሃሪማ ኣውዲቓ እያ ክትዕወት ዘለዋ ንቻይና ድማ ከምኣዮም ፈቲኖም ቻይና ግን ምውዳቕ ኣብዮሞም በንጻሩ ሓሊፎም يقدموهم سلزلو بقول من قدي تكونتات أمريكا كاب كتطرا وصاي ناقونا يمصالو نفس وقف سبما بقرباك كتاتلو زلو نبينا نرزلنا مودا تارس بتي هلو دحريو نبدا يزوبنا سغرك فتني كم وترو زيانا اهم Been excited about the president's embrace of crypto and I think it fits very well with the Republican Party the ethos of crypto is about freedom and the crypto economy is here to stay. The Democrats are running from it because they're trying to wash off the stench. تريو زلهم ناي دونالد ترامب أبزبنا دونالد ترامب تريجري سكرتير نا أمريكا كوين زلوا يونايتي قطبة حلافي كوين زلوا يزي إذا سبب زنتايز بالزلوا أمريكا أب كريبتو أب على البيتكوين إنفست قبرالو أزيد ما مستنا ريبابليكان بيز معناته بيتكوين فريدم من قصدي ديكو أسركا كلا حيل ديكو أسركا ناس أخوين كان غتنبر لولا أخوين كان غتنبر سلاز حجز إمبريس كم قبر لنا بنصارو ديمقراط بحال كل جزء أبقى من قصن أب أنصار ناس سلاز خونه يو زك عمن يريب لالو سلازي crypto is gonna have a good time زي مثلا 4 عامات بوحدو سبوق زي كقاط مخمس خلينا نقرد لنا نقرأكم زلنا إذا عبريتات تتقيمك كسيلك أبسمعت كاتخا برديتن بعمقتن ناينوي حتى ما متحسكا بوحس من قدي إنفستنا قبركم كتكدو نايزي channel recommendation كل جزء نحن دما بتدخل من قدي كان حجزنا فتن تستعرف دما نبخاتكم توسانة نبخاتكم يستعرف حجي نبزو بانا جزنا خسقرينا هنت ريبورتي أبز حلفون يعني رجل مليسات تبرز اللاس كرايو First ever visit by a Kenyan president to the North African country and coincides with the 60th anniversary of the Egyptian-Kenyan diplomatic relations. So there's no better time to elevate ties between both countries to a comprehensive strategic partnership. 12 agreements were signed in various fields. However, economic cooperation is a major pillar of So إذا سمع زيا أب ميديا قنيا جن exactly انتهى يوم تسمعهم أي رقمنا نيرنا الجن زنبرهم زمدنا نبزل على درجة كم زجبرون كسب 10 تغل تسمعات كم استفرارمو كأن دما أبقى تبع زتو كوري مخاني زنجر زلا مونجو كينيان جبت انستجبر سمعنا نردلنا زدما أبزنا يحجج زي العلا قد سنزلوا ديلي معناته كينيا مس جبتي العل زمدنا مهلاوا أفتكر بابيناون أقدر سنة كلوي جبتي تقود زلا من قدي كل سبز فلتصل زغني. However, economic cooperation is a major pillar of this partnership. ولقد أكدت I have stressed on the need to strengthen our economic ties, increase bilateral trade and mutual investments by supporting the Egyptian companies to invest in Kenyan markets, especially in sectors that are considered a priority for Kenya. Official statistics show bilateral ties between both countries stand at only $564 million in 2024, down from $638 million in 2023. Egypt's exports to ስለዚህ ክልቲአን ሃገራት ኣብ መንጎን ዘሎ ሽርክነት ክዕብያ ይፍትና ከም ዘለዋን እዚ ኻንታይ ዝገብር ዘሎ ኣላያንስስ ብውሕዱ ናይ ቁጠባ ሽርክነት ኣገዳስነት እዩ ዘለዎ ናይ ሕጂ እዋን ድማ እቲ ዲፕሎማሲ ማዕረቲ ናይ ጂኦፖለቲካዊ ምንቅስቃሳት ስለ ዝረአይና ነምፅኦ ዘለና እዚኣ ሕጂ ምስ ምንታይ ከተሓዛ ስለ ዘለኹ ኣብቲ ከባቢና ዝፍጠር ዘሎ ኩነታት ክንርኢና መጀመርያ ኣብዚኣ ግብፂ ምስ ኬንያ ንርኢ ፀኒሕና ካብኡ ቀፂልና ኣብ ከባቢና ዝረአ ዘሎ ኩነታት ከርእየኩም እየ እዚኣ ስምዕዋ ሕጂ እዚኣ ሓንቲ ሓበሬታ ኣብዚ እዋን እዚ ትዘውር ዘላ እያ ኣብ መንጎ ጅቡትን ኢትዮጵያን ሓድሽ ክስተት ተፈጢሩ ከም ዘሎ ኢና ንርኢ ዘለና እንታይ እዩ ስኸቲ ተርእዮ ተፈጢሩ ዘሎ ድሮን ናይ ጅቡቲ ሚድያ ናይ ኣብይ ኣሕመድ እውን ኣውፂእዎ ኣሎ ማለት እዩ ካብ ጅቡቲ ዝተበገሰ ድሮን ኣብ ውሽጢ መሬት ኢትዮጵያ መጥቃዕቲ ከም ዝፈፀመትን 8 ሰባት ኣትሊስት ብውሕዱ 8 ሰባት ከም ዝተቐትሉ እዩ ዝንገር ዘሎ እቶም ኩሎም መልሓሶም 6 ሜትሮ ዝንውሓቱ
ኤርትራ ሓንቲ ከይገበረት በዚ ኸደት ዶ ኤርትራ ከምዚ ገበረት ዶ ከምዚ ኾነት ዶ እናበሉ 10 ግዜ ብዛዕባ ኤርትራ ዝኸሱ ብሕም ኢሎም ክዛረቡ ኣይሰማዕናን ናይ ጅቡቲ ድሮን ካብ ጅቡቲ ተበጊሳ ኣብ ውሽጢ ኢትዮጵያ ኣብ መሬት ኢትዮጵያ ዕላማታት ሃሪማ ጥራይ ዘይኮነስ 8 ሰባት ተቐቲሎም ኣለዉ መንግስቲ ኢትዮጵያ ግን ሓንቲ ቃል ኣይውፅእን this is very surprising ንዓይ ብጣዕሚ ገሪምኒ ዘሎ እቶም ጋዜጣዊ መግለፂ የለ ገለ የለ እዚ እቲ ሚድያ ወላ እውን እቶም ቀንዲ ፕሮፓጋንዳ ኣንጻር ኤርትራ ብዙሕ ዝዛረቡ ሓንቲ ቃል እውን ከውፅኡ ኣይረኣናን so ኣብዚ ብካርታ እውን ኣሰኒዮም ኣምፅኦም ነይሮም ገለ ፖይንት እንተረኺበ ከሪአኩም እዚ እቲ ወፂኡ ዝነበረ እዩ ተስፋኒውስ ካብ ኤርትራ እንታይ ልውፅዎ ነይሩ እዚ ጉዳይ እዚ ጅቡቲ ስለምንታይ ከምኡ ክትገብር ክኢላ ምናልባት እትግምት ዘሎ ኢሉ ፅቡቅ ትግምት እያ እውን ኣብ ጅቡቲ ክልተ ዓይነት ባእሲ ኣሎ ኣብ መንጎቶም ዓፋር መበቆል ዓፋር ዘለውን ሶማሊ ዘለውን ባእሲ ከም ዘሎ ነነዊሕ እዋን ተሰሚዑ ነይሩ እቶም እቲ ንዑ ዝገብሩ ዘለው እንታይ ኢሉ Afar and the ethnic Somali communities has been ongoing along the Ethiopia-Djibouti border. Drone strike by the Djibouti government deep inside Ethiopia territory could suggest that the likely presence of an anti-President Gule rebel training camp backed by the Ethiopian government. ምናልባት መንግስቲ ጅቡቲ ሃሪምዎ ዘሎ ሓደ ዕጡቕ ጉጅለ ወይ እውን ማዓስከር ናይ ኣንጻርቲ መንግስቲ ፕሬዚደንት ኣብ ጅቡቲ ዘሎ ዝቃለስ ሓይላዊ ክህሉ ስለ ዝኽእል ኣብኡ ዝገበረ መጥቃዕቲ ክኸውን ይኽእል እዩ እዚ ድማ ምናልባት አብይ አሕመድ ስጉምቲ ስለ ዝወስድ ዝነበረ ጉዱ ስለ ተፈልጠን እዩ ዝኾነ መልሲ ዘይወሰደ we don't know ግን እዚ ዘረባዚ ኣዛረቡ ኮይኑ ነይሩ ኣብ ካል ሚድያታት ወፂኡ ነይሩ ሓንቲ ግን ኣብዚ ናይ ኣምሓራ እውን ኣብፅኦም ነይሮም ኣበይ ቦታ ከም ዘጋጠመ ብካርታ ሰኒዮም እዚ ኣምሓራ ኒውስ ሰርቪስ ዝበሃል እውን ገሊፅዎ ነይሩ እንታይ ኢና ንርኢ ዘለና እዚ ነገር እዚ ምናልባት ፎከስ ኣይሃብዎን ኣለዎ ግን ኣገዳስነት ክህልዎ ከም ዝኽእል እቲ ዘረባ ድማ ካብዚ ናበይ ገፁ ክሽረፍ ይኽእል ክኸውን ጅቡቲ ልዑል ኣገዳስነት ዘለዋ እያ ሓደ ካብቲ ጅቡቲ ኣብዚ እዋን እዚ መንጎ መንጎ ኮይናቶ ዘላ እንተሪና ድማ እንታይ እዩ ኣይና ኣርስቲ መንጎ መንጎ ገይርዋ ዘሎ እንታይ ኢልና ኣብይ ኣሕመድ ናበይ ገፁ ክኸይድ ይኽእል እቲ ናይ በርበራ ዝበሃል ናበይ ገፁ ክኸይድ ይኽእል ይኸውን ምክንያቱ ንዓታቶም እቲ ኣብ ደገ ባሕሪ ልዑል ኣገዳስነት እዩ ዘለዎም ምስ ግብፂ እውን ብዙሕ ሓደ ክልተ ዝምድናታት ክገብሩ ፈቲኖም ከም ዝነበሩን ወላ ምስ ኤርትራ ዘለዎም ዝምድና እውን ከተዓራርዩ ድሌት ከም ዝነበሮም ስለምንታይ ናቶም ኣገዳሲ ኢትዮጵያ ኣብይ ኣሕመድ ናብ ዝኾነ ይኹን መንገዲ ከይከይድ ክሕዝዎ ክፍትንሎም ብሓፈሻ እዚ ጉዳይ እዚ ኣብይ ኣሕመድ ተዝሓሸ ዝምድና ኣለኒ ዝብሎም ምስ ጅቡቲ እዩ እዚ ጉዳይ እዚ ናበይ ገፁ ክኸይድ ይኽእል እናማዕበለ ክኸይድ ዝኽእል እዩ ልዑል ኣገዳስነት ክህልዎ እዩ ብውሕዱ ኤርትራ ዝኾነ ይኹን ምንቅስቃሳት ኣይገበረትን ዘላ ግን ንኤርትራ ምክሳስ ሓንቲ መዓልቲ ዕሪፎም ኣይፈልጡን እዮም ስለምንታይ ናይ ኤርትራ ሽም ንጠቅስ ኣለና ኣብዚኣ ሓንቲ ዘረባ ከስማዓኩም እየ ምክንያቱ ኣብይ ኣሕመድ እንታይ ይሓስብ ከም ዘሎ ኣብዚያ እዚያ ዘረባ እዚያ ስምዕዋ ወዴት እየወሰድኳችሁ ነው እንዴት ሆኖ በየት አግባብ ጦርነቱ እንደሚጀምር አሳያችሁ ከማን ጋር ከኤርትራ ጋር ከምን አንፃር የዲፕሎማሲ መሰረታችን ብሔራዊ ጥቅማችን ነው የሚሉበት ቪዲዮ ተመልከት እንታይ ዝብል ዘሎ እዚ ሰብ እዚ ገለገለ ሰባት ጫታ ምስኽራን ገለ መልእኽቲ ትብልዎ ትኽእሉ ኢኹም ኣነ ብናተይ ግንዛቤ ካብ ዝረኣኽዎ ካብ ኣብ ኢትዮጵያ ዘሎ ፕሮፓጋንዲስትስ ዝበልሐ ርእሲ ዘለዎ ሰብ እዚ ገለ ካብቶም ወላ እውን ኣብቲ መንግስቲ ዘለዉ ኣብቲ መንግስቲ ናይ ዓቢ ዘገልግሉ ዘለዉ ብዘይከላሎም ካብ ብዙሓት ኣናሊቲካል ወላ ኣዘራርባ ክእለት ናይዚ ይበልፅ ካብ ዝረኣኽዎ ንኣብነት ሚኒስትር ምክልኻል ናቱ ጁላ ክዛረብ ከሎ ክትሪኦ ከለካ ነዚ ፍልልይ ኣለዎ እዚ ኦፍኮርስ ገለ ወሲዱ ቆሓሒሙ ከም ዝዛረብ ካብ ዓይኑን ካብ ምልክታቱን ክትርኢ ትኽእል ኢኻ ግን ዘረባ ናቱ ቀሊል ዘረባ ኣይኮነን እዚ ሕጂ ዝብላ ዘሎ ኣብይ ኣሕመድ ብንጹር ተዛሪብዎ ነይሩ ግን በዛ ዓይነት መንገዲ ተጠሚታ ይትፈልጥን እያ ዝብል ዘሎ ኣብ መንጎ ኤርትራን ኢትዮጵያን ውዒሉ ሓዲሩ ኩናት ክመፅእ ከም ዝኽእል ዘገምት ድማ ቃላት ኣሎ ስለምንታይ ኣብይ ኣሕመድ ነጊሩና ነይሩ እዩ ነዚ ነገር እዚ ኣነፂሩ ተዛሪቡ ይብላ ኣሎ እንታይ እታ ዘረባ እስከ ስምዕዋ ኣብዚ ቪዲዮ ተመልከት በዲፕሎማሲው መስክ ወዳጆቻችን በችግር ወቅት የረዱን ሀገራት የኢትዮጵያ የረጅም ጊዜ ወዳጆች ነን ብለው የሚያምኑ ሀገራት በሙሉ እና መላው የኢትዮጵያ ሕዝብ እንዲገነዘብ የሚያስፈልገው የኢትዮጵያ የዲፕሎማሲ መሰረት የኢትዮጵያ ብሔራዊ ጥቅም ነው። ህዳሴን ብንወስድ እዛ ዘረባ እዚኣ ምናልባት ብናተይ መረዳእታ ክሪኣ ከለኹ ናብ ኤርትራ እውን ዘቕንዐት ክትከውን ትኽእል እያ ግን ናብተን ጎረባብቲ እውን ንኩለን ዘቕንዐት እያ እንታይ ዝብል ዘሎ ምናልባት ኣብ ጎረባብትና ኣብ ሕማቕና ፅቡቕ ዝገበሩልና ምስ ኤርትራ ምስ ኢትዮጵያ ድማ ነዊሕ ሽርክነት ዘለዎም ህዝቢ ክህልው ክእሉ እዮም ናትና ናይ ወፃኢ ፖሊሲ ግን ይብላ ኣሎ ናትና ናይ ወፃኢ ዲፕሎማሲ ወይ እውን ፖሊሲ ኣብ ምንታይ ዝምርኮስ እዩ ዝብል ዘሎ ኣብ ሃገራዊ ረብሓ ናትና ነዚኣ መን ክዛረባ ፀኒዮም ናይ ኣሜሪካ ሚኒስትር ጉዳያት ወፃኢ
ማርኮ ሩቢዮ ከተሓዘን እየ እንታይ ኢሉ ነይሩ እሱ ስምዕዎ ኣብዚ work hard to avoid armed conflict as much as possible, but never at the expense of our national interests. So that's the tricky balance. So I think returning us to that, now you can have a framework by which you analyze not just diplomacy, but foreign aid and who we line up with, and the return of pragmatism. And that's not an abandonment of our principles. I'm not a fan or a giddy supporter of some horrifying human rights violator somewhere in the world. By the same token, diplomacy has always required us, and foreign policy has always required us to work in the national interest, sometimes in cooperation with people who we wouldn't invite over for dinner, or people who we wouldn't necessarily ever want to be led by. እንታይ ይብላ ኣሎ ካብ ሕጂ ብምቕፃል ኣቲናያ ዘለና መድረኽ ኣሜሪካ ፕራግማቲክ ኣብ ተግባራዊ ዝኾነ ነገር በር ስነ ሓሳባዊ ዝኾነ ነገር ክትክተል ከም ዘይብላ እዚ ማለት እንታይ ማለት እዩ ኤግዛክትሊ ኣነ ከም ፐርሰናል ደይንፈትዎ ምሳና ደይምቻኣና ወይ እውን ዘይነፍቅሮ ክኸውን ይኽእል እቲ ሰብ ኣብ ገለ ነገራት ግን ምሳና ዝሰማማዕ ክሳብ ዝኾነ ወይ እውን ሓደጋ ዘምፃልና ክሳብ ዘይኮነ ምሱ ብዝኾነ ይኹን መንገዲ ክንሰርሕ ድልውነት ከም ዘለና ኦፍኮርስ ሂማን ራይትስ ገለመለ ብዙሕ ፀገማት ዘለዎ ኮይኑ ከይብል ክእል ከምኡ ክብል ግድን እዩ ዘረባ ግን ፕራግማቲክ ዝኾነ ኣፕሮች ፎሬን ፖሊሲናትና ኣብ ስራሕ ዝተመርኮሰ ተግባራዊ ውፅኢት ከምፃልና ዝኽእል እምበር ኣብ ስነ ሓሳብ ዝተመርኮሰ ከም ዘይኮነ ዝነግር ዘሎ ስለዚ እዚ ዘረባ እዚ ምስ ኤርትራ ዘለዎም ፖሊሲ ኣብ ፕራግማቲክ ኮይንካ ክትሪኦ ከለካ ኤርትራ ኣንፃር ረብሖም ዝኸይድ ዝኾነ ይኹን ጉዕዞ የብላ أديهم لهم أوكي استراتيجي كورة بحالاتنا بلا بلا إيرتراكو أمريكا مس أمريكا كسرت أجمع زلواي كونت إنت أمريكا تدلي زنبرت نيرترا متقلال تلزخوني سلزي بخال هذا الأربع أمونجو منكس إيرترا أمريكا زلوا في اللي أمريكا نزح الجزء بلا زلا كايدا عند اعتقادي لا بغى تخسر هي خوليا منكس إيرتراون كم خمسة دونالد ترامب بوقعي أميديا أنا تحبير وين بقمت على ناتو أنت يزبل زلوسي ولا أول مستوى مسانا زي ردادونا بأسن أجرجرن كيمتس كل زكال دبلوماسي كنجبر دلونات كم زلنا سلزي دبلوماسي زبحال شجراتنا بكالو نخيكرو نمعجتي كنت كمال زلنا أبتك براو الناس مركوسة كونا له يبلالو نملسنا بابي أبغى أنت يبلالو دبلوماسي ناتي نمنتاي خدت كمال يزبل زلو كلتين كانت حزن أبي كم زلو كمون ناي وزعي حجزناتنا فورين بوليسي ناتنا دمايلو فورين ايد ناي حجز ناي وزعي مستناتنا بوليسي نربحنا أمريكا زتكم مزخوني أمريكا ربحة مزهلوات راينا هنجبر استراتيجي كورة بحك بازغل مسوينا هنكيز لنا يزبل زلو أبن ملسج وسط በኢትዮጵያ ታሪክ ታይቶ በማይታወቅ ልክ 10 ምናምን ጊዜ ሴኩሪቲ ካውንስል ተቀምጧል። በእኛ ጉዳይ መግለጫ ወጥቷል፣ ማስፈራሪያ ተልኳል፣ አንዳንድ የእርዳታ ነገሮች ተቋርጠዋል፣ ብዙ ሙከራዎች ተደርገዋል። ነገር ግን ያ ሁሉ ጫና ቢኖርም ብሔራዊ ጥቅማችንን ማዕከል አድርገን እነሆ ዛሬ ግድባችንን አገባደነዋል። زعباتي ناي ديغاك زعرب كلخت حداسه زبلور على ملو بسانا اب سكيورتي كونسل غنا بكال بزح صقني اب غلغلون غلا غراتات كجبرلنا فتينا احنا قد قدامنا ربحنا غيرنا سلن خيز نبرنا كل سجيرنايو ديغاناتنا كنود قريبنا لنا بلالو اوكي فاين مزيا ازي مسغبص كون خليو لذي مسغبص زغبرو زكم قبوليو نيكست توبيك እንታይ ይኸውን ትናቷ አብነት ከግድባችን ባሻገር በብዙ መላክ የለመዱ እና አሁንም መላክ ጌጣቸው የሆነ ያንን መንገድ የዲፕሎማሲ መርህ አድርገው የሚያስቡ ሀገራት ኢትዮጵያ ብሔራዊ ጥቅም አላት። ኢትዮጵያ ፍላጎት አላት። ፍላጎቷን ተገንዝባችሁ ፍላጎታችሁን ተገንዝበን በጋራ የምናድግበትን እንጂ የምንላላክበትንማ ሞከርነው አልጠቀመንም በቃን ብለን የቆምነው ጫና ስለሌለው አይደለም፣ ትክክል ስለሆነ ነው። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። በዚህ ጉዳይ ሻይ የምናደርግ የምንደብቅ ይመስለው ካለ ተሳስቷል። በጦርነት አንፈልግም፣ በኃይል አንፈልግም። በቂ ሪሶርስ ነው። በማንኛውም ህግ፣ በማንኛውም የሀገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሕጂ እንታይ ተዘረባናቱ እዚ ጉዳይ ናይ ባሕሪ ሓደ ነገር ንጹር እዩ። ባሕሪ ብሰላማዊ መንገዲ ብሕጋዊ መንገዲ ንኽወስድ ዝኽልከሎ ሓይሊ ከም ዘየለ ፍሉጥ እዩ። ኣብ ጅቡቲ ኣለዎ፣ ኣብ ካላ ኣለዎ ዝደልዮ ዘሎ ንሱ ዝውንኖ ኣብ ደገ ባሕሪ ብጥርሑ ክጥቀመሉ ዝኽእል እዩ። ብግምጣል ናቱ ድማ ከምቲ ናቱ ሓሳብ ማለት እዩ ኣብቲ ኢትዮጵያን ኤርላይንስ ኢኻ ኢንቨስት ክትገብር ወይስ ኣብ ገለ መለ
بخالا زراربا أفضل جبحري كم زدل زلو إزاي دما ملاجس أرس كم زي كونه نقطة أتي فكرن تايبلا ሚሊየን ህዝብ መቆለፍ ነውር ነው ይላሉ። አንዳንድ የተገዙ ኢትዮጵያውያን ባይገባቸው ወይኛ ወይ ልጆቻችን ያሳኩታል። ጥርጣሬ የለውም። ይሄ እውነት ስለሆነና ራሽ ሎጂካል ነገር ስለሆነ ይሄን አስታኮ ግን ነገ ውጊያ ይነሳል ብሎ የሚያስቡ ሰዎች አንዋጋም ከማንም ጋር። ልባርክ ህዳሴን ግድብ ጨርሰናል። ቀይ ባህር እየመጣን ነው። በብዙ መልአክ የለመዳችሁ የጠላት ተላላኪ ሆናችሁ የኖራችሁ ሰዎች አቁሙ እያለ ነው። አቁሙ። በችግራችን ጊዜ ደረሳችሁ ብሎ ያላቸው ቱርክ ሊሆን ይችላል፣ ኤርትራ ሊሆን ይችላል። በዋናነት ግን ኤርትራ ነው። ሻዕቢያ ሲወረድ የገባው እሱ ስለነበር አሁን እያለ ያለው ግን ምንድነው? ሕጂ እንታዩ እቲ ዘረባ ኩሉ ነገር ናብ ኤርትራ ናይ ምጥምዛዝ ኣካይዳ ስለ ዝርኢ ዘለኹ ማለት እዚ ሕጂ ናይ ከመይ ገይሩ እዚ ቀጥታ ምስ ኤርትራ ጥራይ ክኸውን ዝኽእል ንዝብል ነው። ኩላቶም እዮም እቶም መልሓስ ናይ ዓቢ ሓደ ብሓደ ናይ ሻዕብያ ጉዳይ ኣብ ናትና ኢድ እትዩ ኣሎ ብዝብል ብዝተፈላለየ መንገዲ እዚ ሕጂ ብናይ ቀይሕ ባሕሪ ክሪኦ ፀኒሑ ካልእ ድማ ብጉዳይ ናይ ትግራይ ዲዩስ መል ሻዕብያ ደፍ ገለመለ እናበሉ ናይ ሻዕብያ ድማ እዚኣቶም ድማ ኣብ ትግራይ ዘሎ ሓሸውየ ብኢድ ሻዕብያ ዝግበር ከም ዘሎ ናይ ፋኖ ኢድ ሻዕብያ ከም ዘለዎ ናይ ኤርትራ ይኩሉ እዚ ዘረባ እዚ እዚ ሕጂ ንኣብነት እዚ ሕጂ ሃብትሽ ግርሙ ዝብል ዘሎ ኣብ ዝሓለፈ ብዛዕባ ሶማሊላንድ ጥራይሲ ኣብ መዓልቲ 6-7 ግዜ ፖስት ይገብር ነይሩ። ብውሕድ እየ ድብለኩም ንሕና ሶማልን ናይ ታሪክ ኣሕዋቲና ፍቅርናትና ደረት የብሉን በቃ ኢድን ጓንትን ኢና ናበለ ባንዴራታት ናገበረ ንኤርትራ እናፀረፈ መዓልታዊ ነይሩ። ኣቢ ኣሕመድ ኣብ ኣንካራ ከይዱ ምስ ፈረመ ካብ ክሳብ ሕጂ ብዛዕባ ሶማሊላንድ ፖስት ገይሩ ይፈልጥኒ ከይፈተኻዮ ኣብ ኤክስ ስለንመላለስ ከይፈተና ኢና ንሪኦ ካብኡ ጀሚሩ ኣንጻር ኤርትራ እዩ ዘሎ እቲ ፕሮፓጋንዳ ናይ ዘርእየካ ሕጂ ምስቲ ኣቢ ዝኾነ ፖሊሲ ቀጥታ ምስኡ ተቃኒዮም ዝሰርሑ ምዃኖም ገለገለ ሰባት ኣለዎ ካብታ ርእሰይ ውፅእ ክብል እየ ሓደ 2-3 ግዜ እንታይ ኢሎም ኣለዉ በዓል ጆርጆ እኮ ንመንግስቲ ኤርትራ ንሻዕብያ ደው ከም ዝብል ጌርኩም ንህግደፍ ደው ከም ዝብል ጌርኩሞ ዘለኹም እስኻን ከማኻን እዮም ኢሎም ዝፅሕፉለይ ኣለዉ። ኣነ ኸ መልሲ እኳ ይምልስን እንደ ግን እቲ ዘረባ ንሰብ ከረድኦ ዝደሊ ኩሉ ሰብ ንፈልጥ እዩ። ሻዕብያ ኣነ ክንደይ ዓመታት ምስኡ ይነበርኩን ሻዕብያ ኣብ ደገ ዘሎ ሓይሊ ሚድያ ጠጠው ዘብሎ ኢሎም ዝሓስቡ ብፍላይ እቶም ተቃወምቲ ዝበሃል ናይ ብሓቂ እዮም ዝሕዝኑና። ኣነ እሱ ምናልባት ትፀገምኩም እቲ ፀገም ንሻዕብያ ጽቡቅ ጌሩ ከም ዘይፈለጦ ጥራይ ይዝርዳእኒ። ሻዕብያ ኣብ ደገ ዘሎ ሓይሊ ኣብ ዲያስፖራ ዘሎ ሚድያ ይኹን ናይ ሚድያ ደጊፎ ኣይደጊፎ ብፍጹም ብኡ ዝቕየጥ ሓይሊ ከም ዘይኮነ ዘይምግንዛብ እዩ። ኣብ ደገ ዘሎ ሰብ ጆርጆ ንመንግስቲ ኤርትራ ንህዝቢ ኤርትራ ስለ ዝደገፈ ኣብ ኤርትራ ዘሎ መንግስቲ በቲ ደገፍ ናይ በዓል ጆርጆ ሰለይ እናበለ ዝኸይድ ዝመስሎ ሰብ ኣሎ ወይ እውን መንግስቲ ኤርትራ ጆርጆ ኣብ ደገ ኮይኑ ንመንግስቲ ኤርትራ ስለ ዝነቐፈ እቲ መንግስቲ ኤርትራ ኣካይዱ ገለመለ ብኡ ዝፅሎ ኮይኑ ስመሉ ኖ ኤርትራ ሓንቲ ዝምስል ኣላ ሓደ ሰብ ኣብ ገለ ነጥቢ ዝነገረኒ ጣውላ ጠጠው ንኽብል 4 እግሪ እዩ ዘድልዮ ኤርትራ ጠጠው ንኽትብል እቲ 4 እግሪ ናይ ጣውላ ብኤርትራ እዩ ዘሎ ኣብ ደገ ዘሎ ሓይሊ 5 እግሪ እዩ ዝብሎ 5 እግሪ እንተቆሪፅካዮ ጣውላ ጠጠው ምባላ ፀገም ኣይፈጥረላን ወላ ብ3 እግሪ ጠጠው ትብል እያ። ስለዚ 4 እግሪ ናይ ኤርትራ ኣብ ኤርትራ እዩ ዘሎ ሓይሊ ባሕሩ ሓይሊ ምድሩ ሓይሊ ኣየሩ ሰራዊቱ ህዝቡ መኸቱ ገለመለ ኩሉ ኣብኡ እዩ ዘሎ ደገ ዘሎ ሓይሊ ኣድላይ እዩ ኣገዳሲ እዩ ግን ኣብኡ ዝምርኮስ ኣይኮነን። ሕጂ እንታይ ንኽብል ኢለ ምፅያ እዞም ፕሮፓጋንዳ ዝገብሩ ናይ ዓቢ ዝተቃነ እዮም ኣብ ደገ እዮም ዘለዎ ግን ዝተቃነ እዮም ልክ ዓቢ ስትራቴጂ ክቕይር ከሎ ምስ ዝቕየሩ እዮም። ስለዚ ናብ ኤርትራ ቅኒዖም ዝገብርዎ ዘለዉ ካልእ ነገር ከተንበክ ከም ዝኽእል ምግንዛብ የድሊ ምናልባት ካብ ሕጂ ንድሓር ዓቢ ሓፊሉ ናብ ኤርትራ ወራር ወይ እውን ኩናት ክጅምር እዩ ዝብል ግምት የብለይን። እቲ ዘረባ ናቶም ግን ቀፃሊ ወላ እውን እቲ ኣብ ትግራይ ዘጋጥም ዘሎ ኩነታት ኣብ ፋኖ ኣብዚ ሕጂ ካልኩሌሽንስ ናቱ ዳዊት ገብረ እግዚኣብሄር ዝበሃል ኣለ ሓደ ትግራዋይ እዩ ንሱ ብኤርትራ ገይሩ ኣብ ኤርትራ ኮፍ ኢሉ ኣሎ ትወርቂ ዶ ኣፅዋር ዶ ገለ ነቲ ናይ ሕወሓት ምስ ሻዕብያ ዝግበር ዘሎ ንሱ ዝገብሮ ዘሎ እዩ ዝብል ካልእ እንታይ እዚ ነቲ ፀላእትካ ኩሉ ግዜ ናብ ኤርትራ ከተላግቦም ክትክእል ኣለካ ስኬፕ ጎት ማለት እዩ። ቀፂሉ እታ ፈትለ ወርቂ ሓፍቲ ነዚ ዳዊት ዝበሃል ስለ ዝኾነ ንሳ ትመርሖ ዘላ ምስ በዓል ደብረፅዮን ዝኾነ ርክብ ብመንገዲ እዚ ዝግበር ዘሎ ምስ ሻዕብያ ድማ ርክብ ይገብሩ ኣለዉ። ካልእ እቲ ደብረፅዮን ታሕቲ ወሪዱ ድማ ገዱ ኣንደርጋቸው ዝበሃል ዘሎ ምስ ዳዊት ዝበሃል ኮይኑ ኣብ ኤርትራ ኮይኑ እዚ እውን ነብሱ ዝካል ሓደ ርክብ ከም ዘሎ እዩ ዝዛረብ ዘሎ። ካልእ ኣብዚ ተፈራ ማሞ ዝበሃል ካሎ ከምዚ ሓደ ወታደራዊ መኮነን ዝነበረ ምስ ፋኖ ዘሎ ሕጂ ንሱ እውን ሰበይቱ ኤርትራዊ ስለ ዝኾነት መነን ትበሃል ኤርትራ ትፈትያ ግን ኤርትራዊ ድያ ኤርትራዊትን ኣይፈልጥን እየ ንሱ እውን ካልእ ምስ ሻዕብያ ርክብ ኣለዎ። እንታይ እዮም ዝብሉ ዘለዉ ኩሉ ነገር ናብ ሻዕብያ ናይ ምጥፋእ እዚ ኸ እንታይ ዝነግረካ ኣገይን
demonization شعبيا كتسألم كتكلالك نتنسها كتجبر تدلي منتان مخنيت كونلك ويون مخنيات نخطر بلو هالي توسخنا እንኳን ያነሳን ያለነው የወደብ ጥያቄ ጉዳይ አለ ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ ወደብ ባለቤት መሆን አለባት በሚል ነው አማራጭ የማግኘት ብቻ አይደለም ወደብ ከሆነ ፖርት ሱዳንም ላሙም ባይዶም በርበራም በሙሉ መጠቀም እንችላለን ለሱ ለማድረግ ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን ይቀር ቦታ ላይ መከላከል ምንችልበት ኢንቨስት ማድረግ ምንችልበት ያስፈልገናል የሚል ነው በዚህ ረገድ የሁሉም ኢትዮጵያዊ የጋራ ኃላፊነት ይሆናል መቼ እናርገው ትክክል تريود اللهم تقداي again ناي أفدق بحري ويون ودب ناي ودب حتى زي كونس أفدق بحري نحنا نقعصره دليتنا نقبره نجر كل ونالو زبل زربايو سلزي إذا زربازيا بتعمي شون كل اللي يبلوالو ذا أجندة زي ناي بربراز بحال سوماليلاند قتيلو ميم تارستي ثاني أفدق بحر حتى تغسل الله ثاني سوماليلاند قديفو ميم سلزي زيا حنت نجر الله كابس له تبغسيهم زوما شوفوا بدو عسب دليوم عسب يقولوا له إثيوبيا عسب تقول الله قال لنا مستشفى ما ينخيدنا نحن تنفتح ندل زلنا أكلات إثيوبيا بحقي بسلامة من قدي بني عالم لخير حقي أفدق بحري يدليا إيو إلا نحلف بقى زيادة تدلي أنا بإثيوبيا بقالت متصدر بروباغندا بقى يدليا بحقي 130 مليون زبال لاند لوك زخونا حجرات علم لخو حق فقيد لنا له نحنا مودرن وورلد دينا نبر زلا نابك على اهله سيازوتو والحنتينا ኢትዮጵያዊነቱ ሻዕቢያ ስለዝኾነ ሻዕቢያ ከይጥፋና ወይ ሻዕቢያ ሳናጠፋ እንቅልፋንተኛም ዝዓይነቱ ፕሮፓጋንዳ ጀሚረን አለዋተን ሚዲያታትና ኢትዮጵያ ብርጌድና አሕመድ ኸጥፈን ናይ ቀይሕ ባሕሪ እንቅስቃስ ንሻዕቢያ ከጥፎ ክንርኢ እንደግን ጽበይኩም ኣለኹ ሰቁት ኮይንኩም ሲ ጋምባለ ጌርኩም ቁምጣ ጌርኩም ሓጻቢ ካላሽን ሒስኩም ሲ ዋላ ሓንቲ በጠሎን ሳርኢና በቃ ሽዑን መጽና ሽዑን መጽ አጎንኩም ደው ንብል ጸገም አይኮን ሕጂ ተዘረባ ቀናቢሮ መንዲም ግን ናይ ብሓቂ ተዘረባ ካበይ ዝበገስዩ ብዙሕ ተሃዲድ እንዲና ንሰምዕ ዘለና እስከቲ ዝግበር ዘሎ እንታይ ክግበር ዝኽእል ከርእይዎ ዝኽእሉ ሓይሊ ኣሎ ድዩ እዩ ትሕቶ ብሓፈሻ ግን ገለገለ ሰባት ድማ ነዚ ሸር ክገብርዎ ይርኢ ኣለኹ ክሳዕ ክንዱ ኣገዳስነት ስለ ዘለዎ ኣይኮነን ግን ምፍላጡን ምግንዛቡን የድልቲ እስትራቴጂ ንሪኦ ዘለና እዛ ኣዲስ ኣበባ ዝቕየር ዘሎ ካበይ ዝብገስ ምዃኑ ምስ ምንታይ ከተሓዝዎ ስለ ዝደልዮም ተስፋ ናብ ትግርኛ ክትርጎም እንከሎ እዚ ብረታዊ ቃልሲ ብቁልጡፍ ምጅማር ከም ዘለና ካብዚ ወፃኢ ካለ ኣማራጺ ከም ዘይብልና ወሲና ኣለና እቲ ቃልሲ ኣብዚ ዓመት ክንጅምሮ ውሳኔ ኣሕሊፍና ኣለና ነዚ ንምትግባር ድማ ኣብ ዝተፈላለዩ ሃገራት ዝቕመጡ ዝተዳለዉ መንእሰያት ኣለዉ ንሶም ድማ ኣብ ዝቐረባ መዓልታት ከም ዝመፁ ክንገብር ኢና ትርጉም ትግርኛ ጋዜጠኛ ተስፋ ዓለም ነሽነሽም መንግስቲ ኤርትራ ድማ እቲ ብወገን ኢትዮጵያ አንጻሩ ዝዋግኡ ኤርትራውያን ናብ መሽረፈት አጸባቢቁ ፋፌት አረኪብዋ ቤት ጻፈት መሽረፈት አጸባቢቁ ፋፌት አረኪብዋ ቤት ጻፈት መሽረፈት ዝበሃል ዘሎ አብይ አሕመድ እዩ ነታ ቤት ጽሕፈት ናይ 4 ኪሎ አጸባቢቁሲ ንህወሓት ኣረኪብዋ እዩ ዝብል ነይሩ ተደርፊኩም እያ ነይራ ተቐደም ሎሚ እቲ መሽረፈት ዝበሃል ዝነበረ ኣብይ ኣሕመድ እዩ ምስ ኮይኖም ሽዑ ናይ ትግራይ ባንዴራ ነይራ ኣብዚ ቀረባ ድማ ናይ ኢትዮጵያ ባንዴራ ሒዞም ክርዮም ምዃና ፍሉጥ እዩ ኣብ ውሽጢ 4 ዓመት 3 ባንዴራ በፂሖም ኣለዉ ኔክስት ባንዴራ ናይ መን ክትከውን እያ ዊ ዶንት ኖው ኣይ ቲንክ ባንዴራ ናይ ምቕያር ሕማም እውን ከም ዘሎ ኢና ንርኢ ዘለና ናይ ትግራይ ባንዴራ ተሰኪምካ ነርካ ናይ ኤርትራ ባንዴራ ሒዞም ነይሮም ቅድሚ ክንደይ ዓመታት ድሕሪኡ ናይ ትግራይ ባንዴራ ተሰኪሞም ድሕሪኡ ሰማያዊት ባንዴራ ተመሊሶም ሕጂ ድማ ናይ ኢትዮጵያ ምስ ናይ ኢትዮጵያ ኣተሓሒዞም እዛ ሰማያዊት ምስ ናይ ኢትዮጵያ ኣተሓሒዞም ኣብዚ ቀረባ ኣብ ዕዳጋ ክትወርድ ምዃና ርግፀኛታት ኮይና ክንዛረብ ንኽእል ምክንያቱ ናይ ሓደ ሰብ ናይ መጻኢ ባህርናቱ ካብቲ ዝሓለፈ ባህርያት ናቱ ኢኻ ከተንብቦ ትኽእል እዚ ኩሉ ደርፍታት ምስ ህወሓት ኮይንካ ዝድረፍ ዝነበረ ኣብዚ ቀረባ ምስ ኣቢ ኮይንካ ክድረፍ ምዃኑ እታ መሽረፈት ካልእ ሽም ክረኽብሉ እዮም ንኣቢ እንታይ እዮም ከውፅኡሉ ሳጓ ትሕቶ ኣብዩ ዘሎ ስለዚ ንሪኦ ዘለና ኩነታት ብጣዕሚ ዝቀያየረሉ ዘሎ ኩነታት እዩ ኣቢ ኸ እንታይ ይደልሉ ኣብዚ ለንቀነ ሓደ ዓብይ ዋዕላ ገይሩ ኣሎ ዛሬም እንደ ትናንቱ ብልጽግና ለሰላም ለልማት ለአንድነት እጁ የተዘረጋ ነው። በዚህ ጉባኤ ብልጽግና ለመላው የኢትዮጵያ ሕዝብ
ማስተላለፍ የሚፈልገው መልእክት ግጭት በቃን፣ እንሰልጥን፣ እንነጋገር፣ በስልሳዎቹ የታጠቃችሁትን ክላሽ አውርዱ፣ ይብቃንና በሰላማዊ መንገድ በዲሞክራሲያዊ መንገድ ኢትዮጵያን ለማበልጸግ በጋራ እንስራ። በእኛ በኩል በሰላም በድርድር በውይይትና በሐሳብ ለሚደረግ የፖለቲካ ትግል ብልጽግና ግማሽ መንገድ የመሄድ ልምምድ ባለ እንታይ ዝብል ዘሎ አብይ አሕመድ ነቲ ኩሉ ዕጡቅ ጉጅለ ኣብ ኢትዮጵያ ዘሎ ንኩሉ ኣብ ጣውላ መፅዩ ምስ ብልጽግና ተዘራሪቡ መፍትሒ ንክደሊ ኣብ ወቅዒ ይዕድም ከም ዘሎ እዩ ዝዛረብ ዘሎ አብይ አሕመድ። ስለዚ ንኩላኻትኩም ዕጡቃት ጉጅለ ፋኖ ድዩ ሸነ ድዩ ናይ ትግራይ ዝተፈላለዩ ሓይልታት ድዩ ንኩላቶም ኣኪቡ ንዑ ምሳና ኣብ ጣውላ መፅኹም ሽግርኩም ፍትሑ ዝብል ዘሎ the problem is አብይ አሕመድ ዝእመን መራሒ ስለ ዘይኮነ እዩ ንኣቢ ኣሚኑ ኣብ ጣውላ ዝቐርብ ኣብ ዝዋን እዚ ቅራፍ በናና ክረግፅ ምዃኑ ፍሉጥ እዩ። ኩሎም ኣብ ኢትዮጵያ ዘለዉ ኣብ ገለ ፖይንት ምስ ሰሪሖም እዮም ኩሎም እታ ኩላ ኢትዮጵያ ኩሎም ምስ ንመጀመርያ ክመፅእ ከሎ ብስልጣን ኦሮሞ ዝኣክል ቦታ ስለ ዘይሃብዎ ንኣምሓራ ተጠቂሙ ነቶም ኦሮሞ ኣብ ምፅቃጥ ነቶም ሓደ ሓደ ዝነበሩ ንዖም ኣሲሩን ኣፀጊዑን ብወቅዕ ድማ ኣንጻር ትግራይ ትዛዕበየ ድፋዕናቱ ንሻዕብያ እሱ በጃኻ ኢሉ ርጣን ኢሉ ሻዕብያ ግን ንዑ ደንኪሱ ዘይኮነ ናይ ንነፍሱ ስትራቴጂካዊ ስግኣት ዝፈጥረሉ ሓይሊ ስለ ዝነበረ ንዑ ኣብ ምእላይ ኣገዳስነት ስለ ዝነበሮ ንሻዕብያ ከምኡ ድማ ንኣምሓራ ንስኻትኩም ከማኹም የለን ጅግንነት ናይ ኣምሓራ ናይ ፋኖ ፍሉይ ጅግንነት እዩ ተባሂሉ ንኩሎም ሒዙ ነቲ ናይ ትግራይ ሓይሊ ኣብ ምድምሳስ ዓብ ተራ ተፃዊቱ ኣብ ውሽጢ እቲ ናይ ትግራይ ኩናት ከሎ ድማ እቲ ተንኮለኛን ክፍኣትናቱን ድሮ ኣብዩ ክረአ ጀሚሩ ኣንጻር ሻዕብያ እውን ስጉምቲ ክወስድ ከም ዝፈተነ ኣብቲ ኩናት ናይ ትግራይ ከሎ ኣንጻር ሻዕብያ ተበግሶታት ከም ዝወሰደ ተራእዩ። ውዕል ፕሪቶሪያ ግብር ምሰበለ ኣይሶም ናይ ሳለስት ኢሚድየትሊ ነቲ ናይ ኣምሓራ ፋኖ ነቲ ኣጆኻ ዝብሎ ዝነበረ በጊሙ ከጥፈዎ ግዜ ከም ዘይወሰደ ስለዚ ኣብ ኢትዮጵያ ክንዲ ምንታይ ጻድቕ ኮይኑ ናይ ሰላም መልእኽቲ ናይ ሰላም ፃውዒት ዝገብር ዘሎ ኮይኑ እንተቐረበ በዚ ጉዳይ እዚ ክሸክዕ ዝኽእል ታክቲካል ጥራይ እዩ ምስኡ ክሰርሕ ዝኽእል ሰብ እቶም ካልኦት እውን ከምኡ ጎራሓት እዮም ንግዚኡ ዘዋፅኦም መንገዲ ምስኡ ክሰርሕ ንኣብነት ኣብ ትግራይ ዘሎ ሓይልታት ምስ ኣቢ ክሰርሕ ኢና ክብሉ ከለዉ ኣቢ እንታይ ዕላማ ከም ዘሎ ይፈልጡ እዮም። ንኣብነት እቲ ረዳስ ብዛዕባ ኣቢ እንታይ ዘይተዛረበ እንታይ ኢሉ ዘይፀረፉ ሕጂ ግን ናይ ኣቢ ኣብያት ከልምፅ እንድሕሪ ኣቢ በቃ ንኣቢ ክጅንጅን ዝውዕል ዘሎ ንኣቢ ንክትሐጉስ ተኮይንካ ድማ እንታይ ካ ትገብር ንኤርትራ ኢኻ ትፀርፍ ንሻዕብያ ኢኻ ትፀርፍ ኣብዚ እዋን እዚ ኣቢ ክሕጎሰልካ ከጣቃልካ ተኮይኑ ንሻዕብያ ኢኻ ትፀርፍ። ስለዚ ኩላ እዛ ትሪኣ ዘለኻ ምስ ኣቢ ክኸዱ ከለዉ ናቶም ኣጀንዳ ኣለዎም እዩ ንኣቢ እውን ልክዕ ከምቲ ንሱ ክጥቀመሎም ዝፍትን ንሳቶም እውን ክጥቀምሉ ክፍትን እዮም። እቲ ዘሕዝን ክፋል ኣብቲ ሳዕስዒት ኣብቲ ጓይላ ድሕሪ ማንም መፅኡ ዘሎ ሓይሊ እንታይ እዩ እቲ ናቱ ፀወታ ክርዳእካ ዘይክእል እዚ ሕጂ ንሪኦ ፀናሕና ደንበ ተቃወመ ዝበሃል እዩ ወላ ሓንቲ እውን ኣብቲ ናይ ኣቢ ገይም ኣቢ ን6 ዓመት ን5 ዓመት ፀወታ ናቱ ኩሉ ሰብ ፈሊጥዎ ኣሎ 2018 ናብ ስልጣን መፅኡ ክሳብ 2015 ከባቢ 6-7 ዓመት ገይሩ ኣሎ ኣካይዳ ናይ ኣቢ ኩሉ ሰብ ርእይዎ ኣሎ ኣብ ውሽጢ ኢትዮጵያ ንሓደ ሰብ ተጠቂሙ ከም በናና ክጉሕፎ ከም ዝኽእል ኣብ ፖለቲካ ይኹን ብህዝቢ ይኹን እታ ኣገባብ ነታ ተድልየካ ግዜ ደኒኑ እስኻ ሓላለይኻ እስኻ ፍቅረይኻ ክብለካ ይኽእል ኣብ መወዳእታ ድማ ይጉሕፈካ። እቲ ናይ ትግራይ ምውዳቕ ግን ነዚ ይመስል እጂ ብክልተ መንገዲ ንራእዮ ጀሚርና ኢና ንዓበየቱ መፅያ ኣላ ውድብ ጀሚራ ህዝቢ ቀፂሉ ህዝቢ እውን ይኣስረሎ ሰራዊትን ወሲሉ ኩሉ ዓቕሚ ናይ መተን ንብሎ ዘለና ናብ ሓደ ይመፅእ ከም ዝተባሃለ እዚ ዓቕሚ ዝሒዝካስ ናብ ትግባር ታንቢታ ጀሚርና ኢና ተባይላ ሰው ሁሉ ባንክ ወረፋ ይንከራተታሉ ትኬት የለን ደክቶን ከአየር መንገድ አይ ትኬት የለን ትኬት አነ ተሐቅም ዝራብ ጽበት ያ አነ ትኬትስ ሶሙን ገለስ ኦልሞስት በብዛት ቡክ ተገይሩ እንዴ ትኬት ለምንታይ ሰበቀ ጨኒቆ ኮጽ ይነድሳ ይብላሉ ይጠፈሉ እዚያ ፈርስት ስቴፕ ተደልያ ዘላ ሰው ኣብ ውሽጢ ህዝቢ ስጋታት እንየው ሸዊት ግን ብትክክል ስጋት እዚ ይረአየካ ዶ ናብ ኩናት ክና ምርሕ ንኽእል ደው ትብል ሕዚ አንቶ ይዘልዓልካለይ ነገር ነይሩ ውዕል ፕሪቶሪያ ይጻረር እዩ ኢልካና ነርካና ብትክክል ናብ ኩናት ዝወስደና ዶ ይመስለካ? هو እንታ ይመስለኪ ተኾይኑኻ መን ምስመን እዩ ዘዋጋዕ ዝብል ሕዝታ ተክል ነገር ሕዚ ነፂራ ወፅያ እንድያ ነፂራ ክንቅፅል ላይና ሕዝታ ሓቅን ምዝራብ ተኾይንታ ይኒ ምስፌረር መንግስት ዋጊና ኢና ምሻዕያ ተዋጊና ኢና በቲቪ ፕሮፓጋንዳ ፌደራል መንግስት አምባገነን ተባይሉ በደንብ ተሰብኺና ኢና
ሻዕብያ ድማ ወልቀ በላኽ ተባሂልና ሰሚዕና ኢና ሕጂ እንታይ ገይሮም እቲ ኣጀንዳ ንሻዕብያ ገዲፎሞ ንፌደራል ድማ ከም ዝገበርና ከም ዝሕዝ ሚድያውን ድማ ቁፅር ስለ ዝኣብዮም እምበር ብዝተኸኣለ መጠን ፅሊት ናብ ፌደራል ምግባር ይምክሩ ኣለዉ ዋይ እንተኢልክኒ ምስ ሻዕብያ ብደንቢ ገይሮም ይሰርሑ ስለ ዘለዉ በቃ ግልፂ እዩ መርዳእታውን ጌርናውን ድማ ንዝምልከቱ ኣካል ኣቕሪብና ኢና ዝምልከቱ ኣልካ ግን ያው ዕጢጢ ይፍል ስለ ዘሎ ክሰርሕ ይኽእልን እዩ ብሻዕብያ ናና ጀነራል ብሻዕብያ ጀነራል ዝራኸቡ በስርዓት ኣሎ እዮም ብደንቢ ይራኸቡ ኣሎ እዮም ዜናዊ ዝምታዋን ሰብራለች። የደብረ ጽዮን አንጃ ከሻዕቢያ ጋር የጀመረውን ግንኙነት ተቃውማለች። ከኢሳያስ ጋር መስራት በራሱ ወንጀል ነው ስትልም ተደምጣለች። ሻዕቢያ ከደብረ ጽዮን አንጃ ጋር የጀመረው ግንኙነት አሁንም እያነጋገረ ሲሆን በጉዳዩ ላይ በርካታ አካላት አስተያየታቸውን እየሰጡበት ነው የሚገኘው። አስተያየታቸውን ከሰጡ ፖለቲከኞች መካከል የቀድሞ ጠቅላይ ሚኒስትር መለስ ዜናዊ የበኩር ልጅ ሰምሃል መለስ ዜናዊ የሰጠችው አስተያየት ቀልብና ትኩረት ስቧል። ሰምሃል መለስ ዜናዊ በሰጠችው አስተያየት ከሻዕቢያ ጋር አብሮ መንቀሳቀስ ትልቅ ወንጀል ነው ብላለች። ከሻዕቢያ ጋር ለመስራት ጓሉን መለስ ያዛ ዘረባዚያ ብዙ ጊዜ ክድገም ንሰምዓለና ሓቅነት ክህልዎ ይኽእል ዶ ሜቢ ሻዕቢያ እውን ታክቲካል ስትራቴጂ ናቱ ክጥቀም ይኽእል እዩ ምክንያቱ ኣብይ ኣሕመድ እንታይ ይገብር ኣሎ እንታይ ይብል ኣሎ ይርይዎ ስለ ዘለው እቲ ኩነታት ድማ ንጹር ስለ ዝኾነ ግብፂ እውን ይንቀሳቐሱ ስለ ዘለው እቲ ናይ ደብረፅዮን ብሎክ ኣብዚ ጉዳይ እዚ እንታይ ክገብር ይኽእል بوقعي أبي أحمد ببروباغانديستس ناتو أنصارو سفيع زخونة من أي دبرتين نتح واحد زبالن أنصارهم أبي قص جمير خمسة رلنا سلازي دبرتين أنتي ولا ونت سراويت والنسوم كم زلي زنقر السراويت نازو وصلنا السنة مالت العلواي مرحنة وصلنا السنة بتعامل بزح حساب بزح تقرواي دسيلو أدني أو تسفى غير لي بتعام وحدات كا يزلال أولو سلطان نموراد زخيلنا حيل زي كاب سلطان نموراد زخيلنا متشو كناتات استفطر له كناتات له حزي في اللايد ما حزن احنا خمودب وسينا اينا كم حزبون وسينو ايو حزبون سراويتنا نتنا يودبنا يخنا حزبنا زماساسل وسانه وسينو الله حزبن ودبن سراويتن حدا خسع زخنا ما نما يسعرنا تي زربا حجي تقارو بكل من قدي تمن سيጫው قبل كلو بتحدا وجن ناب صارت واحد كخيز لي يمثل قلت واحد ابزي وانزي ودي مچو هواهو تفطيرنا له قبل كلو انتاي تمچو هواهو كاون زغل ممغقال فانو نفسو ناي ربحو أجندا خقبر زفتنو لزوليو شني ناتو علامات حرم زفتنو لزوليو نفسو كفسب تمساسال علاماتات كهرمو لزخلي سلازي أبي نتهاجر ملو بملو أبيدو زحجة عبزي كاسمعكم سناكو أبي بجاكم أبي نخلو أفدا جاي كفوتي زبل زلو كابزيرو تبقيسي كونان اتكوناتات معرتنا بيرتراك كوتكو إلوم بلا بلا تهديد زقبرو زلو بقمت علي تكوننت كان يقول بقمت عليه أبي أحمد إذا حجز له متشوق كنتات نفانو نشنة كمدما نتم نيتجري حيلي في الله يتناي دبرتين كان في تغلال عن عربي دتوي اللي جلوا معناته نتي ردا كحلوان دحرقينو ردوا يمالتي سلازي زو قدايزي نابي قصك خير خل I think أبنا زا قدايزي كابزيان تسجير كحلف الله الخونيجن زياتا والسانيتن أقداسيتن مدرخ نعطيو أكمز مدرخ زليو متيوم أبتا دستي تتقدر لا دستي كأتو زفتن زلو جو أبجد calculation الله أديس أبان كبابيو كحس خلي تون قالوا تروحوا يمزلوا أمحرار روحوا يزلوا شناون روحوا يزلوا هو حد ما صب يغير روحوا يزلوا سلازي أبنا تطلع أنا خمسة مثلا أكباب أديس أبا أنتوا واحد بعد الدين فلتصون بقيرهم فحبتني بلو أنا نزع أديس أبا كبابي تراي كوحس على نزع عينتي كل تأكيد أنا تطري خلها نزيع تقول لي هتمثل نحنا بدقة خينا كم عزب مخانة تكونتات معناته قلتي في زمع بالزلون قلتي في زلاوة زلوا كونتات نرسل زلنا بس كذي اسمعوا أنت زربا من البحث كم تزدل لدي سمع خوين سمعني يا زيا
ነት ሙዓመር አልቀዛፊ ፕሬዚደንት ኤርትራ ኢሳያስ አፈወርቅን ፕሬዚደንት ሲልቪዮ ቦርሉስኮንን ይራኸቡሞ ናይ ባሓጎታትኩም ካሕሳተምኑልናሞ ጥልያን ትሕቶቶ ክትከፍል ይብል መቸም ዝበዝሑ መራሕቲ አፍሪካ ንእለታ ካልኩሌተር መውፁ ፕሬዚደንት ሃገረይ ግን ሓንቲ ሕቶ ይሓቲት ሰነዳቶም አረክበኒ ብገንዘብ ኣይትምኖም እኔ ህዝቢ ኤርትራ ጽባሕ ንግሆ ሰነዲ ክሓተኒ ይብል ዘይተጸበዮ መልሲ ዝረኸበ በርሉስኮኒ ዘፈላለየቶም መልሲ ይምልስ ሚስተር President, you are asking for the impossible. President, زي كالي خاتحت زلخا ايو دحان انا تندليو نغيرك الله يخون دي كوننجن نغزي نغدفو اتاركب بزتعات يا صنيحه نالبات تامنا يتمال عدت الساليط وادو يخون نبل اتوم زبلا خي غبرا خم زي دقز فلطو ملس فليطم مولو ودحا بوي زي حتى زيا بريزيدنت إسحاق أبتركب أبتليان أبز زتراقبلو كم زي حتى تاي ذكر زي باك جراوند ستور جناي فلتاني نيره ناي بحكي أجري ماتني معناته حركاتي بزوج زي أنا زي ملالسن حتى نطلو إيرترا زجباك سا كاب كلهم إيرترا زبس هبسوا زيشوكونو لان زيشوفوان كسب حجي زاد اللي زأكل كحسا كم زي توهبتي زي أمنانه سلزي I hope حدا معلتي كل زي مجمريا كتحطت تخين كون سنة دي كله كازلو تحطه خكلني أنا بوتونيو سلزي بحفشة أتقولنتات نبحكي تجرم يعني را أبزيا كل تنقرا شركة جبرية مجمريا أبزيا حنت دانيال قال نقر كزارب سمعيا نيرزا ناي دانيال فيديو بليز كتكم رأيوا بزو حاجة داس تعستي زلوا عبا محداس ناي باس إلكا قرب حد من صنعتي حد بريزنتيشن نيرو زي بحاز رأوان تكبيرو أب معلق وألكم دخل دحنتم فلاتات تلقيلهم بزاربوا الرئيسيو جن كابتي تسفازه بروباغندا وعين تسفازه ونسني كون باخليو إلكا كاب تسفا كينو تسفا زقبر له تعزب كون نجارات مالتيو بتيلو نبوليتيكاوي نجيوبوليتكس زتنكف قدايات نيرو ناشنال سيكيورتي هاجراو دحنت نايرترا زتنكف مصنعات زغرب مدرات نيرو صيحكم نابد مسؤول نحسب تسغاغروا كابنا زدل هلو متحبار دي متقاف دي خمزي فلايكم كبل دالي بزقاتام زخا كلاتهم زرأخوهم زرخبكم عد الرخيب لنا ون زرارب نايم نايم حق المغلولاتن كتزاربهم كقربهم بقليلو قربخان كفوت لبهم كزاربو خدخلو مخانهم نايم حق يحبو يسني سلازي مسكولهم صبغ ليلا صبغ مقراب እንዳበልኩ تي كابلومي نغبرو بمعدو نبره حجب قريبكا حسات الله وطلو مدرخات تخفيت سلو زلو ركبنا ملش دراغو دل مقدسات سناي تمنيتين እንዳገለጽኩ አይ حق مسغانا نتخلو معدخم نتخلو اقراربهم እንዳመስገንኩ بفلاي فلي مسغانا ناتي ما نغبرات نتي زحاب كان عدل حسابنا سمعيكا غزي هوسيدكا كله تخنبل صنيحنا انتاي خاتناي حبار مردات خلونا زغبو بعبيخا حزبا غنبار ابي صنيحونا ابي خيدالو إلنا ناي حبر مردات خلونا غزي وسيدكا زحابكنا طعمي يغني الله قبل فتو تحرجون كم زنا بلنا يهم هنا تبهلنا زترفه ناي حدوتات ديو كالق خملا زغبو ديو ابتي بزناخي ريتو حزبا غنبار انت ادل ديلو حزبا غنبار افتي هاغرا تشارتر اتوكيرو بحدش معرام تدابصيو كله تمنيو كله تنحت نبرنا بو مقد تكبر مغاني تمنيتي اور امنتي سلازنا زعدل زندغنا እንዳመስገንኩም ቀጻል ኻል ርከቡን ክፉት ምኻኑ እስኮም ዘሎ መረዳእታ ስለዳካና ይغني لك بالدلي كمون على مسغانا نبصاي يحفرم تول زيا مسمعكو كود حنتريتو سلازلاتني يغني لنا نتي غزيها سويكا نوح غزي وسيدكا لا حبا مرداتا خلونا بزعبا حزبا غنبارن مدباتون اصحاب الكا مرداتا دهكنا يغني لنا سخاون قصال كم نغبر فلطيمو مس كمال حوي كنا مس كالوت بصات كنا غزي حوسيد كان ذهب كنا نقولو مغرن معدن حبريتان كبرتها بلنا يغني لنا بالدلي سلازي كابزم كلهم بسئله دراخم مرحت ديو كالوتنا بسئله زي لو ناي حبر راح انت لو حدا سلامينا بترغبرتلنا اقبابلا ديو بدحريون بزغصله بزغاطام زي كمسكنافتو ناي بحق كله سرحان نتفتاتان كل سب تفلطو جننت اي محجون افت محدراهم الى توصل دولو بروجكت تعزمنا يطلقنا اللومو كابت زحقوسني كمون كابت دي تصبح وين نغير نيرو بزغاطام زي غاطام خوينو مغدي نتناي صرغاناي حجي بزح بروجكتات انديو دزارب داني ابزي انا بجم نخلو ابزك نغركم الكلني صفيح زخونه حبريتاي زلو
ሓንቲ ካብቲያ ዝተገንዘብኳ እንተሎ ግን እቲ ኣብ ኤርትራ ዘሎ መርሕነት ናይ ብሓቂ ኣገደስቲ ነጥብታት ኣለዎ ኤርትራዊ ኣብዝሃሉ ይሃሉ ኣብዘን መትከላት እዚኣተን ኣብዘን ነጥብታት እዚኣተን ዝኣምን እንድሕር ኮይኑ ካልእ ሕቶታት ንክሓትት ካልእ ርእቶታት ንክዛረብ ስክፍታ ከም ዘይብሎም በዚ የዝፈልጥ ሓደ ግዜ ኣብዚ ደገ ዘሎ ሕብረተሰብ ኣብዚ ደንብ ሃገራውነት ዘሎ ኣነ ዝሪኦ ማለት እዩ እዚኣ ከም ርእቶ እየ ዘቐምጣ ዘሎ ከምቲ ሰብ ርእቶ ዝበናኑ ነቲ ተዓዛብናተይ ከም ርእቶ ኤርትራ ዘይንቕነቕ መትከላት ክህልዋ ይግባእ ኣነ ብናተይ ርዲት ዝብሎም ናፅነት ናይ ኤርትራ ታሪክ ናይ ኤርትራ ሰማዕታት ናይ ኤርትራ ሓድነት ናይ ኤርትራ ነቲ ሃገር ከም ሃገር ከቆፅሎ ዝኽእል እዚኣቶም ባንዴራ ናይ ኤርትራ ኣሎ ነገራት እዚ ክትንከፍ የብሉ እዚ ነቲ ሃገር መትከላት እዩ ፕሪንሲፕልስ እዩ ፕሪንሲፕልስ ኣብኡ ዲስከስ ኣይትገብርን ኢኻ ኩሉ ኤርትራዊ ናይ ግድን ክቕበሎ ዘለዎ ነጥብታት እዚ ኣበይ ግን ዲስከስ ክትገብር ትኽእል ወይ እውን ርእቶታት ክትብ ፅርግያ በዚ ክኸውን ኣሎ ናብዚ ክኸይድ ኣለዎ ዲጋ ናብዚ ክኸውን ክኽእል ኣሎ ከምዚ ክኸውን ኣለዎ ገዛውቲ በዚ ክህነፅ ኣሎ በዚ ክህነፅ የብሉን እዚ ከምዚ ክግበር ኣለዎ ክግበር የብሉን ነዚ ክትብል ኣብቲ ናይ ፖለቲካ ናይ ሃገር ነዚ ክትዛረብ ተዘይክኢልካ ንዝፀድፍ ዘሎ ተጣቅዓሉ ጥሪኻ ዘለኻ ጌጋ ክትርኢ ከለካ ትም ትብል ከለካ ወይ እውን ርእቶ ዘይትብ እንተለካ ትጠቕማ ኣይኮንካን ዘለካ እቲ ሃገር ንሃገር ኣይትጠቕማን ኢኻ ባይ ዘ ወይ ፖለቲከኛታት ዘጣቅዓሎም ኣይኮኑ ዝደልዩ ንሓደ ሰብ ምጥቃዕ ሓደጋ እዩ ኣብዚ ናተይ ኣነ ርእቶታት ንኣብነት ኣብቲ ፊድባክ ክፀሓፈለይ ከሎ የቐኒየልና ጆርጆ ስለትኩሉ ትገብሮ ዝብሉኒ ብጣዕሚ እዩ ደስ ዝብለኒ እቶም ሰባት ከማ እናበሉ ግን ሄይ ጆርጆ ኣብዚያ ቦታታት እዚአን ከምዚአን ግበረን ዝብሉኒ ግን ዝያዳ እዮም ዝህብትሙኒ ስለዚ ነቐፌታ ነቲ መትከላት ናይ ሃገር ተቐቢልካ ነቐፌታ ምሃብ ኣገዳሲ እዩ ነዚ ነገር እዚ ክርድኦ ኣለና ኩሉ ነገር በቃ ፐርፌክት እዩ ዘሎ ዝኾነ ይኹን ጉድለት የለን ዝኾነ ይኹን ነቐፌታ እንዶይ ትግበሩ ነቲ መስመር ሃገራውነት እንዶይ ተዓንቅፉ ኖ ማይ ፍሬንድስ ከምኡ ይኮነን ኤርትራ ዘይትንከፍ ነገራት ክህልዋ ክኽእል ኣሎ ምክንያቱ ዘይትንከፍ መትከላት ከተቐምጥ ክትክእል ኣለካ ኣብቲ መትከል ኮይንካ ግን ኣብቲ ውሽጢ ፊድባክ ናይ ምሃብ ክእለት ክህሉ ክኽእል ኣሎ እቲ ኣብ መርሕነት ዘሎ ድዩ ኣብ ውዳበ ዘሎ ድዩ ኣብ ውሽጢ ዓዲ ዘሎ ድዩ ኣብ ደገ ኮይኑ ዘሎ ሰብ ድማ ገለገለ ነገራት ክረዳዳእ ክኽእል ኣሎ እዚኣ ጌጋ ነይራ እዚኣ ክትረማ ኣለዋ እዚኣ ከምዚ ክትከውን ኣለዋ ናይ ምብሃሃል ነጥቢ ክህልወና ክኽእል ኣለዎ ዝብል መደምደምታ ኣለኒ ዳኒ ድማ ብጣዕሚ ፅብቕቲ ቪድዮታት ካልእ ቪድዮታት ካ ድማ ንፅበ ኣለና ምናልባት ግዜ ተኺብካ ኣዛይሰድ ቀፃሊ ኣነ እውን ሙግደይ ምሳኻ ክራኸብ ዝኾነ ይኹን ዘተ ንክንገብር ደስ ብለኒ ናይ ሎማ ኣርእስቲ ኣብዚ ክውድየ ፕሊዝ ናትኩም ሪቶ ብሃናፁ መንገዲ ክዕረ ዘለዎ ክውስኽ ኣለዎ ክስተኻኸል ኣለዎ ክምላእ ኣለዎ ትብልዎ ኣብ ኮሜንት ሰክሽን ይርየ ኩሉ ይርየ ክብለኩም ኣይክእልየ ግን ይርየ ሕልፍ እናበልኩ ነታ ኣገዳሲ ድማ ኣብኡ ክምልስ ኣይከልኒ ኣብ ኔክስት ቪድዮ ናተይ መልሲ ክበሉ እየ ዝፍትን ናይ ሎማ ኣርእስቲ ኣብዚ ክውድየ ብዛ ደርፊ እዚኣ ክገድፈኩም ኣብ ካልእ ግዜ ይራኸበና أستوعللو وان أخيلو تستبدللو علو كنميخا قس تزمسلو لو عملي تزخلقو سمسل تخلو حريبي وجيقنا ورد على المتكل تبقس من السي أسر وتقاتل شو صلاتي دقيقة أو غكات المريتكا نبالك فسا قدغة ساوي تاقر سمعيو ولي صلاتي مبيو من السي